كيف محبة قارك جبرات دكسي تحماما وسلاخين كنسة وسلاخو سيلو تأفي فوقي دكسي تحماما وسلاخين كنسة كنتي جانا عدان أدني ومقاري عبزبانا دا أشوفو لقزات نديدا سرح السمو إكا سديدا عبزبانا دا أشوفو لقزات نديدا سرح السمو إكا سديدا عمرتك حليبو نحلة بدلا زازينو نيفيتا مرافو يقويلا شكر على مختار حسب غير أفضلو بريد خام دخان عالموتون عغلا ميسخا يا زمن عيسنا من قزيه دمسا يا زمن تحيرا يا عمبك تسفى يتوسلم كم ديلنا برد تسعر وسلام سمعي صورتنا يحايلي شكرا مبكري صباح نغهاتر أخنا بوسعي تاريخنا نسحقه وكاوبري إذا فهبت وريقا ساقيدا تتحويات الله العين لا قدا إذا فهبت وريقا ساقيدا حالنا في قسم العين لا قدا تتحويات الله العين لا قدا حارنا دي قسم العين حارنا دي قسم العين لا قدا ስለዚህ መድረክና ቶም ሓተቲ ክህቤ ግን ኣብዚኣ ቁርብ ክንተሓጋገዝ ዘለና ብዙሕ ግዜ ሕቶን ናይ ሕቶ መደብ ናይ ርእቶ መደብ ኢልና ክንፈላለዮ ንፍትን ዲና ግን ኣብቲ ናይ ሕቶ መደብ ከዓ እቲ ሰብ ርእቶ ይህብ ኮይኑ ማለት እዩ ርእቶ ይህቡስ ናብ ሕቶ ሰጋገር እሞ ብከምኡ ከዓ ግዜ ይውዳእና ስለ ዝኾነ ሕጂ ብዘይ ቀልዓለም ኣብታ ሕቶ ጥራሕ ኣድሂብና ከነቕርብ ኣለና ኣብቲ ናይ ርእቶም ዝበፅሕና ድማ ዘለና ርእቶ ክነቕርብ ኢና ማለት እዩ ስለዚ ንናይ ሕቶ ከክልተ ደቂቕ ዕድል ክህቤ መጀመርያ ኢዱ ሓፍ ዘበለ ወልዱ ትብላላ A55 ናይ ወልዱ ትብላላ ሶ ወልዱ ማይክሮፎን ናኻ እሺ ቀኒየለይ ወል ብርጋዴር ጀነራል ሃይለ ኣኽብሮት ኣለኒ ኣብቲ ትሕዝቶ ናይቲ መግለፂ ብሓፈሽኡ ግን ነዚ ግዜና ዝምጥን ኣይኮነን ናይ 35-40 ዓመት ወታደራዊ ታሪክ ኢትዮጵያ ዝገበረቶ ሚሊተሪ ገለፂታት ቨሪ ስታንዳርድ ዝኾነ ነገር ስለ ዝኾነ ኣብቲ ዲቴይል ታሪክ ብዛዕባ እቲ ወታደራዊ ከይድታት ግን ኣሎ እንዶ ኣባሃላ ሂስትሪ ኢዝ ሪትን ባይ ዘ ቪክተርስ ዝበሃል ነገር ኣሎ ሕጂ ኣብቲ ብርጋዴር ጀነራል ዝደበሎ ብዙሕ ኣነ ዝነበርኩሉ ግዜ ብዙሕ እቲ ወታደራዊ ታሪክ ብሸነኽ ተጋድሎ ሓርጥራት ተኻፊለ ኣብ ብዙሕ ከዓ ኣብቲ ግንባራት ብፍላይ ቁጥር 8 ዝበሃል ወይ ከዓ ከባቢ ሓማሴን ኣብኡ ስለ ዝነበርኩ ዓቕሚ ምስ ናይ ህዝባዊ ግንባር ዓይነታት ይኹን ኣብ ውግኣት ይኹን ብዙሕ ስለ ዝካፈል ዝነበርኩ ብደቂቕ ኣፍልጦ ኣለኒ ኣነ ምስክር ኣለ ብሂወት ስለዚ ኣብዚ ዝተገልፀ ነገራት እቲ ኩሉ እቲ ወታደራዊ ከይድታት ናይ ህዝባዊ ግንባር ፖለቲካሊ ኢንቴንሽን እዩ ነይሩ ኣብቲ ዝነበረ ወታደራዊ ወንፅታት ስኒ ሕጂ እንታይ እዩ እቲ ናሬሽን ወልዱ ብዙሕ ስክፍታ ናብ ሕቶ ተትሰግር ፅቡቅ ነይሩ እወ ሕጂ ስኒ ክሳብ ክንደይ ኢና ነዚ ወታደራዊ እንተኣሽሙ ስኒ ንቅድሚት ንሰርዖ ስለምንታይ ኣድላይነቱ ሕጂ እቲ ኣብ ሜዳ ዝነበረ ኩነታት ስኒ እቲ ኣብ ሳሕሊ ይኹን ኣብ ባርካ ዝነበረ ነገራት እሱ ውፅኢት ናቱ እዩ ሕጂ ዘለናዮ ስለዚ እቲ ሽግርና ፖለቲካል ስለዝኾነ ሲ ንምንታይ ኢና ኣብቲ ወታደራዊ ነገር ብዝተኾነ ይኹን ግዜ ስኒ ኣብቲ ስርዓት ዘሎ ሓይሊ ወታደራዊ ነገራት እንዳገበረ ነቲ ዘሎ ገፍዒታት ይሽፍኖ እሞ ስለምንታይ ኢና ናብኡታት ነድህብ ዝብል ሕቶ ኣለኒ ግን ርእቶ ብሰፊሑ ነይርኒ ፕራክቲካል ብዝኾነ ነገር ስለምንታይ ኢና ነዚ ስኒ ኣድህቦ ንህቦ ዘለና ኣብዚ ግዜ እዚ
our problem اتقالي political علامة عينيرو إزلنا يخاع political خوينو بتعم بخار النجاسني تعلمنا جبرنا فلا بقى زو على كامش ناس بقى مش نبل سني أبصر ما تناظرنا اتقالي أبصر ما تيز أصنيرو وتصيت ناطي حاجة سلام تاعنا حاجة أبتوت هذا راون نجارة هم ناسي نبل زلنا in fact إنه أبتوت هذا راون نجارة بخال زترخو أنا إتي أزكاي زنبرة بعد ودي فريم ولا ما زخانة يكون سنة بأكل أون كافل نبرنا سلا زخنا التاريخ كالي ما تيس كالي وبأي نبرنا نحن كذول له هن حزبه جمهور تجارة نحنا تجارني إترا سراوتن درجة عوتها بالعلنا زهق إن زنبرة زجبر نبرة بجبر مخانو لا يستغفر كوس لزخنا it makes me very sick. So let's see, the narration is very one-sided and distorted. That's what I want to say. So let's لم تعي أدلاين لتحجي. التاريخ objectively كساب زقلة زي خليه معناته history is written by the victors بهالنقرالله تشرشل ديلو ولا بنيامين كان قداي سنة interesting guy ونسو قلنا تي حساب النسو إسلام تأدلاين لتو سو الحطوه خدمه لسلي جن أو أديه بجن رؤيته كعدة تتبني objective نخد كونه كمان توم سمعتنا توم عشان ذلهم I think بالطبع عليه it critically كرر أزغون نجارات كتوف كلكم رؤيته وين كذيو it's not personal بتقدر يجرى له ممكن أنا أما أخيل الزارب ذلهم it narration جن it's really very distorted not it وجه أي نبرن قلهم it وجه أكن بوجن جبهة كايز نبرن كسب ويا ناس هذا السجرة العلاونة نجلي تتعيشوا العلاونة حاجة تتعيشوا الجينيسيس كاو إزجين مركب صح جمرة سلمت أنا وتدراونا سلمت أنا أوكي ده ما يكونش كاتل كات دقيقة سلمت أنا نوعه I think نصرت هذا اللي تحته مثلني باك عندك thank you جنرال تخصمه أبتنا thank ريتو you خاني ريتو هاتضارب كعد مكان thank you أوكي أمو جنرال نعخا مدرك بكامو وحجي أنا في مسعود سامع على نجار على النندي كسامع كل خجن ببتي مدرخاتون ببتخون نتون ننفس دخالي جديد هو نقول له ناي منكع تاريخ انتيله ناي يمين تاريخ انتيله نفس دخالي جديد لعلزي تعسوني تزارب كذا يودعين مبالي يجي إتا تاريخ ناس كنت سلزة خونسي بتي مودعتها انت مسيخاون رئيسياني رمسلني لعلنا حقي قوام كونشنال أسمبلي وزة تدلو نعو سجيركا نتي التسرعات كم منغستي كود ليس جري منغست مهلاو ويدما منغستاو قرصن أسرار عندي مهلاو تعتنا نقول تكالونا نقول قليل استعسكوا نعويتات ونسي كي تنكفكا حلا فايكلني مهناتو كبيكات فايكت سلزي بالكاد تخالك نفسو تخالك جيجي خمدد لي تغيسي لعل خلقن ناي تاريخ تمارا مركينا حبرت سب مصنعتي كي إلافات نايسنا عمرو دبالو كم ددليو كتقيمة مالتي سلذي ببتنار استن سلذي رأخوني مبر تقولتو لحرايب لني مهنياتو تناي أنتونيس بأرستو نداقلتكو سلزخيل أخل جيزي سلزلنابو أبتات دالي آخل تي ميدايات تتغالي لابتاز نبرتك أمت نولا نحد عمت أكستلها أنت بوزيتيف تاي نيجاتيف نير نغلتي وتكستلها نوي حقيقيتات بارت سلز نبرة مالتي زي كوينو ساعة قصة مع يخيلي كم جنرال ايديا تخوينو زقبول ونجري مالتي سامسونج ردا نيكست حتاتي مجمرة نقعنا بزخر مبل 35 عامت ناصنت إرترا أبقى عنا يغني لنا كبور تقعد لاي بريغادير جنرال تخص هايلي
أبزي علت زي مسانا متيخا حسابات كاتكاف لنا سلز بخالك حتوي حصرا بيلو زخت حتوتاتي حدا متحز كتماتات حجي تمليس كاختريو خلخا بجمجم ربحاتاتون كسراتاتون كمي تريو نصورة إرترا زربحو نجر دوي بزح تمتحز كتماتات وي تخسراتات صعبة أب مزلاق للملو ولا خالق من البات تمخسباتون تاينيرو مالت سبن مسلا فيهم قالوا بزح نجارات أبور زلكاري إتوتات كمي زبل حادق درجي كم عينة حاجز رخيبو انت زي ما أبتو وانتي تاينيرو تناي مدات أعلام أسمرا مئتاو كمت تفاتيتكم كلهم مالت كل التودبات انتي نيرو تي مدب انت زي ما درجي زي أتا حنت حطي مساعات تقصل هزباو جنبار نزخلو تأمر زخوني وتهدرا وصراحات كسرح كساب فتانات جلابو نتنالواز بحلا نايكوينات مركبات كسعر يكون كله خطة انت يو أخي إلوه بوليتيكاوي تحستو دي مريحنتو دي تي سراويت العليتي مريحنت كيدو دي زقبر كم من تايو تي منجي ناي مودا تحتي من الوقت عمز كيتخون جن مستسورة سلة التحازة تي أبصورة تخفل كايو كينات وراراتن انقلن مزد حرواي كينات ناي تسعان شو منتن كتم مزازون خلقا أين يحيي النيرو يغني لي اوكي أتل جنرال I think بزحت حتى دبلي بكالو سامسون ما نحرر هو تبغى دارجا مدافع جروا صبوح تاتي أوريو بوي تحطتاتو أنا مس متحاز كتماتات كريو خلقو بميليتار ساينس تمتيخا وي كاب دبي متقول لعسي بقرب مريتن سبن حران دو صحاقات خيد بهال فلسفنا خم حدا ساينتفيك مركعو كقبولو يخيلي من البات ناتي حتون ألن أنا بزي نتي ناي درجي مصحفتي بزحي يمتي أنا تزعفو انتاي كاو توسد دول حتى له قال ايتي انتي بأبتود كل خط فولتون بمنصر نايسقل انك انتاي يمثل كتزامت of course بروباغندا تحيالنا تقللو انتي جيغانو نيرنا امز نيرنا قل نيرنا دولو إذات كمرود وشيتكا كويتات قنقلي يدلكاي دي كتماتات حران تزوت أب سبعين شمونتن نسمرا توت زنبرا تخولو قليل من باريم توصلهم ناي وتهدروا خيلاتات ولما زم صحفتي فهمتاي حيلو كريو خلوه أنا كما يقرنا دعينا تعاقتنا نيرنا نقول درجاونا له مالتي شو انت نعوات ردو نقر نيرو تخوينات حد حداب كتما مهونا هم زنايب على أنقولا ردو جيريد وستو فتي حد خبط عادي شقر سليم تاريخ ناي كينات حد حد أما نقولت يودبات وي مريح النسات مالتي نتود سلدو كلو تسوار النت بودلهم ديمقراطيا قبا فتات حاجة يبولهم من تبي ربحانة حولة سبيلكا قورد قباكا نقر مقدار وزتا سلزليو اللي بزخوني أو أنت تنعوت نبكينات حد حدنا كتما ما أتنا نيرنا يبلي بحدو وغن تحدو وغن بميليتار ساينس انتاي مودا خاتقادل دلها دول حتوخ مسكاين دحري قد لخوينسي ناس أموسات خوينس عقم انت اللي كامس ميزان حيلي دقالابت كم زغط عصوت صنحكو أب دباي تسألنا إحنا بجالنا التخيل أما تقعد التخيل كتماتات تحز ويقلت ملس
እዚታት ባህርያት ናይቲ ወታደራዊ ጠባያቱ እየ ክገልጽ ዝፍትን ዘለኹ ስለዚ ነተቐዳመይ ትሕቶኻ ደርጊ ኩሉ ሓገዝ ተዘይረክብ እንታይ ምኾነ ትብል እቲ ኩናት ሓድሕድሲ ኣብ ኣስመራ ኣትሒዝካ ስጋዕቲ ተኸዶ ትኽእል መኸደ ምክንያቱ እቲ ሜንታሊቲ ናይ ሓደ ውድብ ምዕብላል ዝበሃል ነይሩ እቲ ህዝባዊ ግንባር ብፍላይ ዓብዩ ስለ ዝኸደ ናይ ጆባ ሓይሉ እውን ተመጣጣኒ እዩ ግን ብመጠን ክትሪኦ ከለካ ኣብቲ ነዊሕ ግዜኦም ተዳኺሞም ነይሮም ድሓርዮም ወሲኾም ህዝባዊ ግንባር ግን እንዳወሰኸ ከይፀንሕ እዩ መጠን ክሳራታት ከዓ ብኡ መጠን ነይርዎ ድሕሪ እውን ናብ ምግፋፍ ደረጃ ኣትዩ ብ80 ክልተን መወዳእታ ናብ ምግፋፍ እዩ ኣትዩ ኣብ 81 ብደወ ሽማግለ ብቐዳምነታት መን ከይዱን መን ኣይከደን ዝበሃለሉ ዘሎ ግዜ እዩ ድሕሪ ናብ ምግፋፍ ከይዲ ማለት እዩ ኣብ ምግፋፍ እውን ዳርጋ ፍርቂ ዘይፀረየሉ ሰዓታት ነይሩ እዩ ስጋዕ 84 ሕጂ ነታ ኩናት ሓፀዳይ ምተረፈት ንብል ማለት እዩ እቲ ናይ ምንጭስ እንታይ ዝበልካዮ ናይ ባሕርያ ድዩ ካልእ ድዩ መቸም እቲ ሓደ ክመሃዝነት እዩ ልዕሊ ኩሉ ዝስራሕ እቲ ኤርትራዊ ታናፅነት ክትመፅእ እያ ኢሉስ ኣይንሪኣና ግን ይድብል ከምኡ ነይሩ እቲ ካምፔይን ስለዚ ስጋዕ ዘለካ ኢኻ ትውፈ እምበር ትፀንሕ ኢልካ ክትሪኦ ኢልካ ትሓስብ ኣይመስለንን ሕጂ እታ ናይ ናፅነት ራእይ ግን ከባድ ነይራ ፕሪንሲፓል ይደኣምነላ እቲ ሰብ ነይሩ ምክንያቱ ካብ ስርሑ ካብ ማሕረሱ ካብ ትምህርቱ ካብ ስርሑ ካብ ሕርሽኡ ካብ ንግዱ ዝመፅእ ዝነበረ ሰብሲ ብድሌት እዩ ዝመፅእ ነይሩ ዝበዝሕ ማለት እቲ ላሕመድ ዝበሃል ናይቲ ቃልሲ እቲ ቀዲሙ እንዳተሰለፈ ብድሌቱ ዝመፀ እዩ ድሕርካ ግን ሚእቲ ከቲብካ 50 ተኸታተልቲ ኮይኖም ቁሩብ ፀገማት ነይርዎ ማለት እዩ ስለዚ እንታይ ክብል ዝደሊ ዘለኹ ምንጪ እንታይ ትልካኒ እቲ ሃገራዊ እምነት እዩ ሃገራዊ እምነት ናፅነት እዩ እዚ ነዊሕ ክትወፅእ ከለካ ታሪክ ናይ ኣቦሓጎታትካ ድዩ ናይቲ ፌደሬሽን ኩነታት ድዩ ወዘተ ድዩ ሰብ እንዳፈለጠ እንዳተምሃረ እንተኸይዱ ከዓኒ ዓቕሚ ሜዳ ምስ መፀ ከዓ ተመሳሳሊ ኮይኑ ስለ ዝኸይድ እዚ እቲ ሃገራዊ እምነቱ ተቐዳመይቲ ነጥቢ ገይረ እየ ዝሪኣ ኣብዚ ሕጂ ሰዓት ክስደድ ኢለ ይፅበን እየ ነይረ ኣነ ዓዲ እንግሊዝ ፀኒሐ ተመሊሰ ስዑድያ ፀኒሐ ተመሊሰ ናይ ምስዳድ ጠባይ እንተዝነበረንስ ካብ መጀመርዩ ኣብ ከምዚ ደረጃ ከይወደቅኩ ከለኹ ምኾነ ነይሩ ይብል ግን ተታዒስካ ስለዘይትመልሶ ብዙሕ ብዕምቆት ክሓስበሉ ይደልን እየ ኣብ ውዱእ ነገራት ክትመልሶ ዘይትኽእል ብዕምቆት ክሓስብ ካብቶም ዘይደሊ ሰብ እየ ኣነ እንታይ ክብል ክገልፅ ስለ ዝደለኹ እየ ግን ከምዚ ክመፅእ ይኽእል ኢልና ንሓስብ እንተንነብር ወይ ከዓኒ እቲ ምፅዋር ሃልይኳ በቲ ናይ ሃገራውነት ዳሕራይ ለውጢ ክመፅእ ይኽእል እዩ ተመሪሕነት ክሓስብ ይኽእል እዩ ሓደ ሰዓት ገሊልካ ተሓስቦ ነገራት ተመሪሕነት ክሓስብ ይኽእል እዩ ትብሎ እንድሕር ይጠፍእ ኣሎ ነቲ ሃገር ናበይ ገፃ ትኸይድ ኣላ ናብ ምባል እውን የብፅሓካ እዩ ስለዚ እቲ ሃገራዊ እምነት ስቑርብ ተሸርሺረ እያ ክብላ ክእል እየ ተዓፃፀፍነትን እቲ ሃገራዊ እምነትን ግን ነቲ ኩነታት ተወለዶ ኮይኑ ይስማዓኒ እንጂ እቲ ኣየናይ ይሕይል ንዝበልካዮ ነቲ ምንጪ ንወል ከባድ እያ ግን ናይ ኢሳያስ ሓይሊ ዝበሃል ወይ ድማ እቲ ኣብ ኩሉ ንዕኡ ኣሚኑ ዝኸይድ ሓደ ካብቲ ፀገም ዝነበረ እዩ እንታይ እዩ እሱ ተመሪሕነት
نينجرن يو أو اشتخاني تقالي سخاي فتعد كلته ودعت نيروين نبانا قرب خلو نبتحتوت زحبروها يمد حبروها توتها درامي داي نسعيها لايك هتكات عتخيلها يسمعي نمتاي تحتواي وسانم هون سلو ديفولتيو أبت بوليتيكاو ميدايغن كلتاتيو عنكلي عنكيلات يستت أنا نجيوانا أفتري أزر سيركل سلزلو أكتسورونها نخطرو الدعوين يشجركاي انتاي تزي شجركاكي مريحنات أخيوه قبل كله من تاي ريتولو من تاي مرقتن يرو سلمتاي تعبي لو مخيلو موزة تدول بزحت حتتات يلعلو الكاس لو زخونو قرب أتقام خويني سمعني هين نخبي لي تسفى قبل عقمي من اللي فيها خو نخل حراي صبو عنيرنا تسفاي تخلى تا ናይ መወዳእታ ይመለሳን ወደትያ ናይ ግዜ ገድሊ ኩናትን ናይ ዝሕጂ ዳሕራይ ዝተሳተፍካዮ اوكي أكا أنا من الوقت تعشو من دين تهل إنها كفتاب زاناتكم مسلكة بزح ጊዜ ሚድያ መፅኡ ብዙሕ ስለ ዝገለፅኩ እውን ጥቕልል ይኸብለን ፈቲነ ማለት እየ እቲ ኩናት ናይቲ ገድሊ ፅቡቕ ነይሩ ባህለ እየ ኣነ ፅቡቕ ነይሩ ዘብሎ እቲ ትባር ዓቕሚ የብልናን ደገፍትና ውሕዳት እዮም ስለ ዝበሃል ተቐበሎ ንሕና እታ ብፅፍርና ትበሃል እኳ شو تقبل ناتو تحك وحدك تريها سنك وحدك تريها خونا نقر داون تجي خالد لي وحدك تريها وحالي ساعات تفتح تريها رعنات كتب زحتو عليها قال ذي هذا من قدي سو راسي حقازي يقول تقول تزح جزونتي ناي ساعات درجها تريو تمرع معربا ودنبلو تمرع ودنبلو تي مرع ودنب مش مسؤول تمعربا ودنب حقازاتو زي قرصلو إذا تعرف قمة إتيها أنا تي نايوجي يقول لي يحايش مستتقبلون تجمعني نايدي حرناس من التخوين جن هذا هبت زجر مني وعناتو تسوي اللي هيجي مستراوت كده دكالو أنا قريلا بريغادير جنرال تركيدان ود من نيسي أب نايجا قرلاسي ثلاثة معلتين تواجهنا نتاجا قرلاسي قلنا اثنين تحيلو من تبتاتين مالتي شو معلت متيم طويل فيليبوس ودي حفورم بحنساب نيرم متيم نصب حيتو مالتي إلى كم شعتي بومبا مورتار بزحتو كيسنا نيرنا تتنقو زي بومبا إيد قل مالا توايلو نجود منا يدلا يتزاروانا قن قرب ريزرويشن نيروني مس فيليبوس يكون مس قرب كسايد خونو ديسامعون وي مسايد بيصرحو موني وزح كسايد يقورم زي تبقم دحر نيرم ريزر بديا نيربكم ودمنا يدلا يتزارب رختيهم كا مزونيهم أبال سيلكم لهم كابتن قداموتي قاله انت ايلو بيدناهم كتتحزنا ديلهم يلو أب قدامي أب حنت خفالنا يتاوغي أمخ أخبت جنبارسي زتوسنة تسبب بوتاس أب زتفق تتكوسس بمنتهي ذلك من التخينات كنوت لكم تحاسبوا أصورنا فودو صومالين فودو كونغون شيتكم أو فودو سودان أب زي نوصو قئتكم ناقل دولو لي جانا يفلتني نيرت بزعت وقع كما يتمسليتو قال منا أين ورد أيدا كالسعودية أبوية مسيح جهتي تنتهي مالتك هايلة نجيرني وقع كم دي لم تم جنرالات وعلى كستو انت زاريبهم أمتي همون سو انت تواسو سريحوا
نايتم شمون تتقتلهم مخنات غيرهم نتوقع جميرهم تبع وقاتهم بس انت حيزة ميم تبع الجيزي كل تي حدش أقلقلت دبها الزارة اللي أسوارا ينورن تتقستو حديو ስለዚህ ቲ ጊዜ ኣብ ጊዜ ናጽነት ብሃገር ደረጃ ከተምጽእ ትገዝእ ገለ ትኽእለሉ መንገዲ ኣሎ ገዝ ክትረክብ ትኽእል ገዚእካ ከተምጽእ ትኽእል ልቓሕ ትወስድ ብዙሕ ነገር ስለዚ እቲ ናይ ውግእ ናይ ገሊ ይሓይሽ ንሱ ይብርትዕ ንሱ ይሓይሽ ምክንያቱ ኣይርከብን እዩ ተባሂሉ ኸማን ቀይፅካ ትኸይድ እዚ ግን ቁርብ ክብታሕ ዝኽእል ክግዛእ ዝኽእል ነገራት ስለ ዝኾነ ቁርብ ንምንታይ ከምኡ ክኸውን ኢሉ መልሲ የብለይን ነፍሰይ ግን ብዙሕ ዘቕበሎ ይኮንኩን ማለት ብሓፂሩ ይወድየሎ ኦኬ ጽቡቕ ኣንየልና እሞ ተስፋይ ተኽለ ወዲ ገዛ ስለ ዝኾንካ ሕጂ ሓደ ጋሻ ኣለና እንዲሁ ኣብ መንጎ ስራሕ ኣብ መንጎ መፂ ኣሎ ህውኽ ከዓ ስለ ዘሎ ዕድል ክህቦ ንዑ ብድሕሪኡ ናባኻ ክንሰጋገር ተፍቅደሊ ኢኻ ዝብል ግምት ኣለኒ ፕሮፌሰር ዓወት መድረኽ ንዓ ክበካ ሞ ብድሕሪኡ ናብቲ ዝቕፅል ክንሰግር راي ودب تسمعون دلهم هلو سمع هو دلهم ስማዕ ኣሎ ቀፅል ስማዕ ኣሎ راي ودب زي كما يزا مثلا مدب مدلاوكا بتعمي كمسجنا كايدلي مبل 35 عام درو 35 عامت حرنت هاجرنا مخانوها مو كمزا مثلا رزين قاشا مقرابكا نزي مدب توسخ ميزاني هبو جنرال تخستي بتعمي يقني لنا نزنا لومي حبتام تحسو طرح زي كونس نتي ملؤ نسنت كان كساب حجون تخفلو زل خواغا من تهاجرنا من تهزبنا نلكا أنا حتى حليني هونكون نداءته هنداوت أخوي كتاتلو نيرز مدب قلعت ندادك أسكو حج خافرك ليتو خوينو كاي وصخو خلص كمسجنا كاترح إلى آتي كما خان زا مسلا زي تأدنى واقع زخفلو عبيتي أحواتنا حاتنا لونا إذا خوينو جن شحكوات عرنت هاجرنا نتقبلو عبي نتبع مقايرو بتاريخنا انتخونه ملا ناصنت ناي زيغاتاتنا خان نقدمنا يزلو مو ابتي تقبرو قالسي سناي منيلكا نخلو قد نحج زقابر كان حج تقبرو زل خان كا بلب خمس جنا كايدلي يقني اللي يكبل طرح لياتي بزا قاطامي نخلهم منت هاجرنا منت هزبنان واغا زخفلون واغا زخفلو زلون أربعينات يغني لنا طرح زي كونه يوحنا نكون لاي كبلو ميدلي يغني لي بروح مشات اوكي ثانك يو بروفيسور عوض كمان لغا كبرتها بك يعني اللي بتعني يغني لي جنرال بخلاقات أم كن رخب تسفا قبر ناي مسغانا متى طرح نيرا لو ما عندي يعني صبو يعني اللي كبرتها بك وحكي تسيلني أنا مسكن اوكي ثانك يو انا يغني لي قبل ودب هناك بروفيسور بشم الرميت اي ثينك كم تعرف وان تبهلنا برحوق زي كون اوان حنت بروجرام زرع كنكون تسفا قبر مساحه مالتي سو يعني لا كبرتي سمعني يغني لي اوكي اوف كورس اوكي تسفاي تهله مو نبها مدرك بكا مسكح ساعه بكا يعني حني مسكح ساعه زفقت كالي هراي سمع الله هنا هو اسمع له اوكي مجمريا سلام نقولهم مسؤها انقع نعم بل 35 عمت برتا السي ناي ناصنت ايترا نبعل ابقعنا ناصنت ايترا بمصال كا دتا ادلاويت نزي مدب زي مدابكم كا مسجن تخست هايلها كل نجر صغيركا كانوا كا انت زي كونس استخاص كالو تاريخ كا سند مخالكا مبقع كاون انقع حبوسه كابل زي سندات سند زولس قليل ነገር አይኮነን ጉድለታት ኩሎ خيلي ጉድለታት አለዎ አነው ዝብሎ ማለትዩ
ግን ክትብሎ ደልን እቲ ክትብሎ ዝኽእል ምባልካ እዞን ዓብ ዕድለኛ ኢኻ እሞ እንኳ ሓጎሰ ካብ ኣሕዋትካን ካብ ብፆትካን ከዓ ዝሓሽካ ዕድል ረኺብካ ኣለካ ማለት እዩ ማለት ሲኮነ ዝግባእካ ኣብ ዓድኻ ኮንካ ተትስንዶ ኣብ ዓድኻ ኮንካ ተትብሎ ነርካ ክንደይ ፅቡቅ እዩ ነይሩ ኮይኑ ግን ሕማቅ ኣጋጣሚ ጥራሕ ዘይኮነ ጉዕዞ ናይ ቃልስና ረሳሕ ዝኾነ ብሕግን ብበጋባብን ይኸይድ ስለ ዘይነበረ ካብ መሰረቱ ደው በል ብሕግን በጋባብን ንኺድ ንዝበሉ እንዳጥፍአ ስለ ዝመፀ ማለት እዩ እሞ እዚኣ ካልእ ወደባ ካሕሳ ዘድልዮ ነገር ኣይኮነን ከም ዘልካ ወዲ ገዛ ኮይኑስ ናይ ወዲ ገዛ ሲ ዋላ ደሓን ይትረፍካ ተልካንን ምትረፍኮ እንዴ ፀገም ዘለዎ ኣይኮነን ካልእ ግን ብርጋዴር ጀነራል ብኻልእ እኮ ክረፈካ ደሊ እንደ ነይረ ዝኾነ ኣብዚ ክዛረበኒ ደሓን ብኻልእ ጉዳይ ማለት እዩ እንኳዕ ናብዚ በፅሒ ክብል ደልየ ኣብ ካልእ ከይሰገርኩ ሕጂ ኣብቲ ናይ ዝተኻየደ ወተሃደራዊ ስርሒታት ንዘጋጠመ ክሳራታት ኣብ ምዝላቕ ዝነበረ ሓጎፅ ጎፃት ኩሉ ሰዕ ይግለፅ እቲ ህዝቢ ግን ኣብ ምዝላቕ ዝተገብረ ኣብ ህዝቢ ዝወረደ ብህዝባዊ ግንባር ዓብዪ በደላት ነይሩ እዩ እንታይ እዩ ንብረቱ ምዝማት ንምሳሌ ካብ በዓል ደቀ ምሓረ ካብ ገለ ተጋደልቲ ረኺበዎ ንዎ ዝበሉ ማለት እዩ ንብረት ናይ ህዝቢ እንዳ ኮኘል ከይተረፈስ ኣዝለቕካ ፈቲሕካ ምውሳድ ኣብ ኩናት እናሰሓብካ ንብረት ናይ ህዝቢ ምውሳድ ናይቲ ስርዓት ኣይኮነን ኮኘልሲ እንዳ ሓይሊ ኤሌክትሪክ ማለት እዩ እዝን ካልእ ከዓ ናይ ውልቀ ሰባት ከይተረፈ ናይ ገዛ ቴሌፎናት ከይተረፈ ሰባት ክዕሉ ካውሎ ክትኣምፁ ግመካ እዩ ግን ከምኡ ገይሮምና እንተኢሎም ካስ እንታይ ኣመትሎም ቶም ሰባት ንእግሪ መንገዱ ዝለከሞ ነገራት ኣሎ ብዛዕባ እዚ ግን ክጥቀስ ኣይስማዕን ተዛራሪኩም ሎ እንተበልኩ ከዓ ምናልባት ትዛረቡ ትኽእሉ መፍትሒ ግን ከም ዘይርከቦ ፍሉጥ እዩ ኣፅናቲ ጉጅለ ካብ ሽዑ ሒዝዎ ዝነበረ ዕላማ ስለ ዝኾነ ካብ ሽዑ ሒዝዎ ዝነበረ መደብ ስለ ዝኾነ ማለት እዩ ግን ኣብ ታሪክ ክትገልፁ ከለኹም እውን ኣብዚ ናይ ህዝቢ ዝወርድ ዝነበረ በደልን ፀገምን ኣይዝረብን እዩ ዘይግባእ ፍጻሜታት ክኸውን ዘይነበሩ ተገይሩ ግን ክትብሉ ኣይስምዑን ስለዚ ነዚ ስለምንታይ እዩ ካብ ዕቃብ ምስጢር ትበሃል ነውፃያ ኩልና ኣላ ህዝባዊ ግንባር ነይረ ኣነ እውን እቲ ዝረብ ዝነበረ ኣብ ገምጋምሲ ኣብ ወታደራዊ ክሳራን ኣብ ወታደራውን እቲ ምጥልላም ከዓ ከም ዝበልካዮ ከዓ ኣብዚ ኣብኡ ኣብ ናይ ሰብዓን ካብቲ ስጋብቲ ሕጂ በፂሕካ ዘለካ ኩነታት ተኮይኑ እውን መራሕቲሲ ብግሉፅ ከማን ክዝረብ ዝነበሮ ክግለፅ ዘለዎ ጉድለት መሪሕነት እከለን ዝመርሕዎ ዝነበሩ ሲ ብጉድለታት ከም ሰብ ክጋገዩ ይኽእሉ ብኽፍኣት ብመደቡድ ዝገበርዎ ነገር ክኾኑ ይኽእሉ ኢሳያስ ዝእዘዞ ነገር ኩሉ ሳዕ ዝነበረ ነገር ስለ ዘጋጠመ እዩ ሞሪ ምናልባት መኣረምታ ክትእርመኒ ትኽእል ኢኻ እቲ እስኻ ዝነበርካሉ ግን ከም ሰብ ከም ዝከታተሎ ከም ዝሪኦ ከዓ ነዚታት ኣይበሃልን እሞ ነዚታት ማእሲ ክበሃል ብቐረባ ዝፈልጦም ኣለዉ መካይን ንኣይሱ ናይ ገዛ መኪና ሲ ንሜዳ ትኸይድና ኣብ ኩናት እንዳንሰሓብካ ዝተዓዊትካ ናብ ደጀን ተለካ ኢኻ ትወስድ እምበር ናይ ውልቀ ሰባት ንብረት መካይን መጓዓዘ ናይ ገዛ መካይን ተዘሚተሲ ኣብቲ ዝድለ ቦታ ከይበፅሓውን ተፀጊዐን ተረፋ ክስያት ኣለዋ ማለት እዩ ስለዚ እዝን ከምዚታትን ስለምንታይ ዘይጥቀስ ክብል ደልየ ምስኡ ከዓ ድሕሪ ናፅነት ዘጋጠመ ኩነታት ኣብዚ ወዲቕናሉ ዘለና ኣተኪርካ ሕጂ ታሪክ ናፅነት ከም ዝበልካዮ ብዛዕባ ታሪክ ናይ ናፅነት ከመይ ኢልና በፂሕና ምንጋር ፅቡቅ እዩ ምክንያቱ ታሪክና ንምድምሳስ ኢሳያስ ዘዋፈሮም ሰማያዊ ባንዴራ ሒዞም ተቃለስቲ ዝመስሉ ሽፍትነት ንምባል ነዚ ደንበ ቃልሲ ንምዕናውን ዝሰርሑ ክቡር ሃወት ተስፋይ ወዲ ሃይለ ተረዲእካ ንትኸውን እቲ ሕቶታት ክትምልሶ ትኽእል እዩ ስለዚ ነዚታት ይልሓን እቲ ናይ ቃልሲ ኣነታ ዝበልኳ ሓንቲ መወዳእታ ግን ቃልሲ ታሪክና ንምድምሳስ ንዘካይድዎ ዘሎ እዚ ምትንታን ግን ፅቡቅ እዩ ኣይክብል ደልየ እየ ኣብ እዋናዊ ኩነታት ኣተኪርካ ከዓ ክስራሕ ዘለዎ ግን ኣገዳስነት ስለ ዘለዎ ነዚ ኣገዳስነት ከዓ ክጥመት ዘለዎ ታሪክ ምንጋር ግን ጥርናፌታት ኣገዳስነት ስለ ዘሎ እዚ ጠላም ጉጅለ ዝዕወተሉ ዘሎ ታሪክ እንዳነገረ ስርሑ ሰርሕ ንሕና ግን ታሪክና ንሰርሕ ኣለና ብፍላይ
መራሕቲ ከም ንስኻትኩም ተመክሮ ሒዝኩም ሰዓቢ ከዓ ክስዕብ ንዘሊ ከዓ ክገብርሲ ኣይስራሕ ዘሎሞ ነዚ ብኸመይ ትሪኦ ይቕኒየለይ እቲ ክልተ ነገራት ርኢ ኣነ ናይ ክፍሊ ህዝቢ ናይ መጽናዕቲ ጉጅለ ኣሎ ብውሕዱ ኣብ 77 ኣትሒዙ ደቖመ ነፍሲ ወከፍ ጀማሂር ከዓኒ ናይ ህዝቢ ጉዳያት ከዓ ፀብፃብ ኣቕርብ እዩ ፍርሓዊ ፀብፃብ ብጣዕሚ ገፊሕ እዩ ፀብፃብ ቅሬታ ናይ ህዝቢ ንብረት ናይ ህዝቢ ኣብ ውዳበ ድምልከቱ ኣብ ናብራ ድምልከቱ ኣብ ብዙሕ ነገራቱ ሕጂ ተኽፍል ህዝቢ ድሪኦ ፀብፃቡ ማለት እየ እንታዮም ደቕርቡ ክሳብ ዘይረኣኻዮ ፀገም እዩ ሓሊፉ ግን ዝፈልጡኻ ሰባት ኣብ ትንቀሳቐሰሉ ዝነግሩኻ ነገራት ኣሎ ከም ዘለዎ ክትወስዶ የፀግመካ ይኸውን ግን እቶም ሰባት ባህርያቶም ምስ ፈለጥካዮም ቀዲምካ ክትፈልጦም ስለ ዝፀናሕካ ከዓ እቧ ገለ ክትብል ምስ ትፈልጦም ተኣምኖም ከዓ ትዛረበሉ ትፍትን ኢኻ ብወገነይ ማለት እዩ ካብዚ ዝፈልጦ ሕጂ እቲ ክፍሊ መጽናዕቲ ንሕብረተሰብ ብደቂቕ ኣጽኒዕዎ ፕላስ ኩሉ ነገራት ከዓ ይከታተል ማለት እዩ እቲ ታሪኽ እቲ ኣሎ ድየለን ዝገይርዋ ነው እንታይ ጉጅለ 15 ምስ ተኣስሩ ናይዚ ክፍሊ ናይ ክፍሊ ህዝቢ ነዊሕ ዓመታት ዝሰርሐት ነቲ ፀብፃባታ ወሲዱ ነቶም ኣሃዱታት ወዚዕዎም እዩ እዚ እቲ ሓደ ምጥፋእ ናይቲ ታሪክ ዝበሃል እዩ ሕጂ እቶም ጀማሂር ዝነበሩ ሰባት ብገለ ምክንያት ምስ ረኸብክዎ እዮም ነጊሮም ናይ ብጣዕሚ የሰንቢደኒ ነብሰይ ሕጂ እንታይ እዩ ብድሕሪት ዘሎ ኢልካ ምስ ሓሰብካ ነናትካ ትንታነ ተቐምጥ ትኽእል ኣይናይቲ ውድዓዊ ኣይናይቲ ሳብጀክቲቭ ርኢቶ ግን መምዘኒ የድልዮ ማለት እዩ ሕጂ ኣለኹ ዶ ኣሎ ኦኬ ሕጂ እቲ ንብረት ናይ ደቂ ኣምሓረ መካይን ከም ዝወሰዱ ፈልጥ እየ ኣነ ናይ ገዛ መካይን ወሲዶም ከም ዝነበሩ ይፈልጥ እየ ምስ ገለ ሓለፍቲ እውን ተዛሪበሉ እየ እዚሲ ንምንታይ እዩ ከም ዝተገይሩ መካይንሲ ገሊአን ተሪፈን እየን ገሊአን ንሱዳን ኣትየን እየን ሕጂ ንምንታይ ከምኡ ተገይሩ ተባሂሉ ብጌጋ እያ ተባሂላ መልሲ ተዋሂባትና ማለት እዩ ሕጂ እንተን መካይን ከም ዝተወስዳ ድሒረ ትፈልጥ ማለት እዩ ይፈልጥ ይኽብለካ ከለኹ ሕጂ እቲ ፀገም ናይቲ ህዝቢ ኣይትገልፁን ኢኹም ትብሎ ክገልፅ ዝደፍር ሰብ የለን ኣብ ከምዚ ምናልባት ነፃ ዘለናሉ ግን ባዕምና ክንገልፆ ንኽእል ገሊፅና ኣለና ተክግለፅ ተኻእለ ነስዕቦ ንኸውን ኢልና ኢና ንሓስብ በዝሓና ከዓ ቁሩብ እዘይኮይኑ ፀገም ናይቲ ህዝቢ ክትዛረብ ኣለካ بعمنا نزارب لنا هل سبب بعم زارب له تدميرها تبني تاريخ تمارا مرتو كوالو لون كتصففون دلو ما استويني تسمعني نحن انت تزاربنا عندي حقتات له خو تايم الرقاقة له ريسيرشي اللي يخون ثم جرم تزخدو من البات تستنفي ساينسا ومالكو حاجة حبريتات كزرو حنت زخدو نتصوب خمسة تقبرجن في محور ناي تاريخ ديو ناي تاريخ تمارا مرت ديوم كلا ديوم كمسرت كفتنا اللون نفسي ناي لو مش مؤمن تتشعر عامات ري تقريبا يرانا حدا ناي تاريخ تمارا ماري يرمن دنا برد حر هولاند تخدين دنا نتيس لزنا برد ترخيب ناس لزنا برنا كونفرنس نيرو بالعادي
ምስ ሓደ ናይ ታሪክ ክኢላ ብዝዓዲ ዘሎ ረኸይበ ሞዚኣሲ እንታ ናይ ታሪክ ትካል መስርትዋ 5 ኮኑ 6 ኮኑ ብዘየገድስ ጠስ እንዳለ ክሰፍሕ ተባሂሉ ቶም ናይ ሕጊ ክኢላታት ቶም ናይ ቁጠባ ናይ ገለኹም ኢሉ እንተኸደ ይፅቡቕ ጽባሕ ንጎ ግዜ እንዳነውሐ እንተኸይዱ ምስልካው ክመጽ እዩ ሪሰርች ጌርካ ክትረኽቦ ዘለካ ግዜ ክጠፍኢ ግዜ ምስ ጠፍአቲ ባሊለስ ክኸውን ተመልስካ ንኸተጽንዖ ተወሳኺ ግዜ ኢኻ ተጥፍእ ገለ ዝበሃሉ መቸም ኣይነፀግዋን ግን ኣይሓየሉን ክብሎ ምኽእል ሕጂ ሓደ ነገር እንድሕር ደይ መስራሕካዮ ተዛሪብካ ከም ጌጋ ተማሂርካ እንድሕር ክትእርማ ደይ ከኣልካ ኾንካ እታ ትዛረባ ትቕፅል እምበር ኣይትጎድልን ንኣብነት ሓደ ሰብ ርእዩ ተቕሪቡ እንድሕር ተቐባልነት ረኺባ ከም ጌጋ እንድሕር ተረኣያ ከም ሃጓፍ እንድሕር ተረኣያ ነቲ ሃጓፍ ንምምላእ ወይ ነቲ ጌጋ ንምእራም ተተበግሶ እንድሕር ተወሲዳ ትኸይድ እያ ኣብዚ ሕጂ ናይ ሞያ ጉዳይ ክኸውን ይኽእል እዩ ማለት እዩ ዝኾነ እቲ ኣብ ጉድለት ናይ ሓለፍቲ ኣነቲ ብዓቕመይ ክገልፆ ትኽእል በብእዋኑ ክገልፅ ፀኒሐ ኢለ ይሓስብ ዘይገለፅኮ እንተልዩ ንቀስ ኢለ ክገልፆ እየ ማለት እዩ ከምኡ እየ ክግምት ትኽእል ግን እቲ ኣብ መንጎቶም ሓለፍቲ ዝነበረ ፀገማት ክሳብ ሕጂ ኣይክርዳእንን ኣይ ላዕለዎት ሓለፍቲ ኣብ ነንሕድሕዶም ነዚ ድሒሮም ዘውፅዎ ጥጁእ ስምዒታት ተኣኪቡ ድሓር ናብ ካልእ ሓደጋ ደምርሖም ንምንታይ እዮም ከይዶሞ ቁርባ ፀጋሚ ብሓደ ክፋሉ ትሪኦ ነገር እዩ እቲ መንእሰይ ኮን ካብ ስልጣን ምምፃእ ብጣዕሚ ኣፀጋሚ እዩ ስልጣን ኣፀጋሚ ምዃኑ ኣብ ናይ ትራምፕ እውን ርኢና ኣለና ሕጂ ኣብ ክንደይ ዓመት ናይ 250 ዓመት ናይ ዲሞክራሲ ዓዲ ስለዚ ንሕና ግዳይ ኣበይ ዘለና ስልጣን ብጣዕሚ እንታይ እዮም ዝብልዎ ስድራና ሃብትን ሽመትን የስተዓካ እዮም ዝብልዋ እቲ ሓንቲ ክሰግር እያ ሳልሰይቲ ዜርካ ክትሪኣ ከለኻ ንሰያ እቶም ንኣሽቱ ነይሮም መንእሰያት ኣብ ዝለዓለ ደረጃ ምስ በፅሑ ኩሉ ነገራቶም ሰጣጥሑ ምናልባት መርገፅታቶም ኣይንፈልጥን ክትወቅሶም በብነጥቢ ኣይትኽእልን ግን ኢንጀነራሊ መን እንታይ መርገፂ ነይሩ መን እንታይ ተቃውሞ ኣምፅኡ መን ፈልካ እንድበለሎ መን ብድምፂ ተሳዒሩ መን ድምፂ ከይሃበ ከም ዘለዎ ተቐቢሉ ወዘተ ካባና ንላዕል ሳቶም ክጥምቱን ክሪኡን ስለ ዝኽእሉ ነዚኣ እውን ኣይትሰማዕን ኢኻ ሃባቶም ስለዚ ቁርብ ሓበሬታ ይፀበካ ብባዕላዊ ርእይቶ ከዓ ክትዛረብካ የሸግረካ ኮይኑ ይስማዓኒ ዝኾነ ግን ክግለፅ ዘለዎ እዩ ተኽሳራ ክግለፅ ዘለዎ እዩ ዝርድኡ ጌረ ክወስዶ ይኽእል ማለት እየ ሕራይ ፅቡቕ እምበኣር ሕጂ ናብቲ ናይ ርእይቶ መድረክ ክንሰጋገር እንዲና ምናልባት ተስፋ ዓለምን ሃይለን ሕቶታት እንተለኩም ምስ ርእይቶታትኩም ሓዊስኩም ሕቶም ከተቕርቡ ትኽእሉ ጥራይ ክነዊሕ የብሉን እምበር ምክንያቱ እቲ ግዜ ከይድና ስለ ዘሎ ዶክተር ብርሃነ ክወፁ ስለ ዝኾኑ ምናልባት ንዖም ተሕሊፍናዮም ኣይትቕዮም እንትኾኑ ዶክተር ብርሃነ እታ ዘላትኩም ሓፃር ርእይቶም ኣቕርቡ ድሕሪኡ እቶም ካልኦት ኣሕዋትና ዕድል ክንህቦም يغني ودب يغني كلكم تساتفتي كبرتي هابكها جنرال حونا أزيو زرزر زخانة أقرباتي خايب كنا بقد حكي السخاء أبنت نايس صنعاتها بأكل أبز زلها سلازي أبزي معلتي نخبرو زلنا كما ها عينت أبزي كذا مزيو خمسة عينت مدرخة أزيو ناينا نمسكن جنرال حوي من البات نقص علي أتي زدل تمرتي حبريتا يكون تمرتي نحفاش كم تطعم
ዝርዝራዊ ከምቲ ዝበልካዮ ከምቲ ስኻውን ዝኣመትካዮ ንታሪክ ንሳይንስ ታሪክ ዝገብሩ ኣነ እኳ ሓቂ ሓይሽ ኣብኡ ተሳቲፍካስ ዝኩሉ ዘለኳ ተመክሮ ክጥቀስ ንክፍለጥኒ ምደለኹ እሱ ግና ብሂስቶሪያንስ ብሪሰርቸርስ ዝግበር ስለዝኾነ ምስኣቶም ተሓባቢርካ እንተትውድኦ እንተትፅሓፍ ባህ ምበለኒ ኣገዳሲ ስለዝኾነ ግን ከም ሓፈሻዊ ዓይነት ኣቀራርባ ግብር ኣቢልካ ንቐፃሊ እንተቕረብካዮ ይምረፅ መስለኒ ኣነ እዛ መዓልቲ እዚኣ ንምኽባር መዓልቲ ነፃነት እያ ናተይ ጠብላሕታ ንእሽተይ ክገልፀልኩም ኣብ መገሻ ኣብ መርከበ ነይረ ንሽወደን መገሻ ነይረ ንክኸይድ ከለኹ ተጋደልቲ ሽዑኡ ግዜ ሬድዮ ሒጅና ኢና ንንቀሳቐስ ኣብ ዝኸድካዮ ሬድዮ ተሸኪምካ ኢኻ ትኸይድ ምእንቲ ከይሓልፈካ እቲ ዝበሃል ዝነበረ ወረ ኣጋጣሚ ኮይኑ ካብ ተስዓ ጀሚሩ ድሕሪኡ ዋ ነፃነት ተቃሪባ እያ ዝብል ባህጊ ስለ ዝነበረና ሬድዮ ካብዛ እዝንያ ይፈልን እየ ነይረ ሽዑ መርከብ ከለኹ ተጋደልቲ ኣስመራ ኣትዮም ዝብል ወረ ሰምዕ ዓቕለይ ፀቢብኒ ዋ የማነ ፀጋም ዝብል ዝሓቕፎ ሰብ ሲኢነ ኣብ መርከብ በይነይ ስለ ዝነበርኩ ሃተውተው ብል ከምኡ ኢለ ናብቲ ደክ ገፀ ክኸይድ ከለኹ ሓንቲ ተሳፋሪት ዝነበረት ፃዕዳ እያ ድሓን ዲኻ ድኣ ገለ ትብለኒ ሽዑስ ዋላ ብእንግሊዝ ድየ ዋላ ብትግርኛ ድየ ዝተዛረብኮ ይፈልጥኒ ኣንተ እንታይ ድሓን ዳ ሃገረይ ነፃነት ወፅያ እንድያ ገለ ኢለ ነይረ መስለኒ ዝኾነ ኮይኑ ብክንደይ ጭንቂ ተፃዊረ ኣብ ሽወደን ምስ ኣተኹ ህዝቢ ኤርትራ ባም እንዳበለ ብመኻይን ባንዴራ እንዳብለውለበ ነዛ ከተማ ናውፅ ከብላ ከሎ ተሳቲፈ ኣብኡ ተሳቲፈ ክሳዕ ክንዲዚ እዩ ስምዒት ናይ ህዝቢ ነይሩ ንዓይ ግና መብዛሕትኡ ግዜ እቲ ሓፈሻዊ ተወፋይነት ናይ ሓፋሽ ህዝቢ ኤርትራ ንነፃነት ብዙሕ ዘይጥቀስ ኮይኑ ይስምዓኒ ኣብዚ ናይ ቦሎኛ ዝነበረ በዓላት ኣብዓ ዓመት ዝሳተፍ ስለ ዝነበርኩ ኣዴታት ናይ ቦሎኛ ኣብ ስዑድያ ዝሰርሓ ዝነበረ ኣዴታት መላእ ህዝቢ ዝሳተፎ ዝነበረ ካብዚ ክሳደን ዝነበረን ስልማት እንዳውፅኣ ኣብ ሓደ ዓብ መቐበሊ ንቕበለን እሞ ዓንዲ ሕቆ ቃልሲ ኤርትራ ኮይነን ዘካይዳ ዝነበረ ኣዴታት ክዝከር ኣለዎን ክስነድ ኣለዎ ስውን ቃልሲ እዩ እዚ ኩሉ ሓፋሽ ህዝቢ ኣብ ወፃእ ኮይኑ ዘበርክቶ ዝነበረ ብዘይብኡ ቃልሲ ኤርትራ ክቕፅል እምባይ ምኽኣለን ነይሩ ክፍለጥ ኣለዎ ዝውን ስለዚ እቲ ሚዛን ከምዚ ዝበልካዮ ደጋጊምካ ጀነራል ሓወይ ብኩሉ መልክዑ ብፅፁይ ኣገባብ ተመርሚሩ ክስደድ ተንኽእል ከመይ ፅቡቕ ነይሩ ስለዚ ኣብኡ ኣድህቦ ክንህበሉ ክንክእል ኣለና እዛ ጅምር ዘበልክዋ ኣብ መንገዲ ነይረ ኣብ ሽወደን ኣትየ ዝበልክዋስ ሓንቲ ዓባይ ሓብተይ ንሽወደን ንደቃ ክትበፅሕ ኢላ ድመፀት ነይራ እሳ እውን ከምዚ ኸማይ ደቃ ሰሚዖምሲ ኣደ ኤርትራ ተጋደልቲ ኣትዮሞ ኣስመራ ተጋደልቲ ኣትዮሞ ዝሰምዕ ውፅእ ኢላ ኣብ ፓላሶ እዩ ነይሩ ብዙሕ ህዝቢ ዝቕመጦ ውፅእ ኢላ እልልልልልል ትብል ጨዲራ ዋ እቶም ኣብኡ ዝነበሩ ሽወደናውያን ፀዓዱ እንዳወፁ እንታይ ፅልልቲ መፅያትና ኣንቲ እታ ከም ዝብሉ ከለዉ እዞም ተፀሊልክ ዲ ክብሉ ከለዉ እታ ክፅለል ዳ ኣይዓደይ እንዲ ነፃነት ወፅዩ ኢላ መለሽራትሎ ምበሃል እሞ ኩሉ ህዝቢ ዝተቃለሶ እዩ ነይሩ ቃልሲ ኤርትራ
60,000 መስዋዕት ተኸፊሉ ይበሃል ብህዝባዊ ግንባር ኩሉ ተጸብጺቡ ግና ኣብ ረድሲ ዝበሃል መጽሓፍ ናይ ሻለቃ ዳዊት 285,000 ህዝቢ ኤርትራ እዩ ዋጋ ከፊሉ ብግዜ ቃልሲ 285,000 ልዕሊኡ እውን ክኸውን ይኽእል እዩ ስለዚ መልክዕ ናይቲ ዝተኸፍለ ዋጋ ብንጹር ከምቲ ደጋጊምካ ዝተቐልካዮ ክጽብጸብ ክኽእል ኣለዎ እሞ ክብረት ይሃበልና የቐንዲልና ኩልኹም ናይ ጥዕና ጉዳይ ስለ ዘላትኒ ብዙሓይ ክጸንሕን እየ ከገድፈኩም የቕዕታ ግበርለይ ወደባ የቐኒየለይ ሕራይ ንዓና እውን ኣቐኒየልና ስለቲ ናይ دكتور برهانة أنا هون تقبلت رأيت خيد نتريتها إيوه ሕራይ تقبلت رأيت خيد حناسي ما تقبلت خيدي ጽቡቕ የቐኒየልና ስለቲ ናይ ዕለት 24 ግንቦት 91 ዝኽሪ እዞም ዝሰረፉ ኣብ ሪጋ ዘለዉ ኣሕዋትና ሓትና እውን ከምኡ ተመሳሳሊ ዝኽሮም ከካፍሉና ተስፋ ገብር ሕጂ ናብ ናይ ርእቶ መደብ እውን ሰጊርና ስለ ዝኾንና ብርጌደር ጀነራል ምናልባት ናይ ቴሌፎን ገለ ክትሕዞ ክስታ ክትገብር ፀግመካ ከሂሉ ዕረፍቶ ትወስድ ትኽእል ኢኻ ሕጂ ናይ ርእቶ መደብ ስለ ዝኾነ ኣብ ገለገለ እዋን ምናልባት ሕቶት ኣቕሪቦም ኣብቲ መወዳእታ ኣጠቃሊልካ ትምስሎም ትኾን ግን ናይ ሕቶን ናይ ርእቶ መደብ ክንገብር ኢና يغني لي كبرت هذا اللي انقع كمجمرتا انقعنا بزعدت ناي مبر 35 معلتنا تنتبقى عنا ودد نز مدبات زمدلاوكم كا سناي تبغوسو እዩ ብዛዕባን ብዝለዓለን ዝሰፍሕ ሕማማትን ዘይተወድእ ስራሕ ስለ ዘሎ ድማ ብዛዕባ ኣተሓሒዝኩም ክትቅፅሉ ከዓ ምሕፅንታ የቕርብ ማለት እዩ ተወሳኺ ንብፃይ ንብሪጋደር ብፃይ ሓወይ ኩሉ ንዓይ ወዲ ሃይለ ሓርከይ እንታይ ሞ መግለፂ የብለይ ብሪጋደር ጀነራል ተኸስተ ሃይለ ኣብዛ መዓልቲ ናፅነት ነዚ ክንዲዚ ዓመታት ንዚ ኩሉ መውጋእትኻ ንዚ ኩሉ ሽግርካ ከም ንቡር ሰብ ኮይንካ ድማ ከይተሓለልካ ቃል ኮይንካ እውን ትኸይድ ምህላውካ ነዚ ምርኣይካ ድማ በዓል ዕድል ኢኻ በዓል ፀጋ ኢኻ ሕጂ ኣነ ኣብቲ ርእቶ ክብደል ዘለኹ በታ ርእስቲ መሰረት ብኣጋጣሚ ናይዚ መዓልቲ ናፅነት መበል 35 ዓመት ዘሎ ሰሚናር መግለፂ ዝወሃብ ፀንሐ ኩሉ ክሰምዖ ፀኒሐ ናይ ወዲ ሃይለ ነዚኣ ሕጂ ኣነ እንታይ ዝብል ታናፅነት በታ ናፅነት ንዛረብ ስለ ዘለና ንዓ ከዓ ዮሃና ንብላ ስለ ዘለና ኣሎ መዓንቲ እዛ ናፅነት እዚኣስ ብመን እያ መፅያ ካሊእ ጓል መገዲ ክውስኽ ከይደለኹ ይዛረብ ዘሎ ምክንያቱ ነዚኣ ንምምፃእ ዝሓለፋ ህዝቢ ኤርትራ ከዓ በዓል እዩ ምክንያቱ ህዝቢ እውን ከም ዝሓውና ክገልፆ ዝፀንሐ ሰውራዚ በቶም ተጋደልቲ በቶም ድረዝ ዓጣና ጥራሕ ኣይኮነን ከይዱ እቲ ዝበዝሕ ህዝቢ ኤርትራ ተሳታፋይ ናይ ዝቃልሲ እዩ ነይሩ ኣብዚ ዝተኸፍለ ብወገን ፈዳይን ሓፋሽ ውድባት ኮይኖም ዝሰርሑ ኣዴታት ኣቦታት ይሕዋት ኣሓት ኣብ ደገ ኣዴታት ዓዲ ጥልያን ከም ኣብነት ንገልፀን ቀሊል ዘይኮነ ዋጋ ዝኸፈላ ንሰን ጥራሕ ዘይኮና ግን ኣብ ሙሉእ ዓለም ዝነበሩ ሓፋሽ ውድባትና ብበረድን በስሓይታን ብቁርን እንዳተጨፍጨፉ ዝመፀት ናፅነት እያ ማለት እየ እቶም ዝሓለፉ ሰማዕታት ድማ ኣብዛ ንምፃእ ሃገር ዝሓለፉ ጀጋኑና ቀለልቲ ይኮኑን እሞ ይሃና እቲ ካሊእ ክንብሎ ንደሊ ብዛዕባ ናይ ናፅነት ውፅኢቱ ዶ እንታይ ረኺብና ዶ እንታይ ሲእና ኣይኮንኩን ክዛረብ ደሊ ንሱ ንዛሕራይ ኣብቲ ሒዝኩሞ ዘለኹም መደብ ብሰፊሕ ኣርእስቲ ሒዝና ድኽመታትና እንታይ ነይሩ ንዝመፅእ ከ
ኣብ ድኽመታትና ይኮንና ከማን ክንነብር ዘለና እንታይ እዩ ሕጂ ካብቲ ዝሓለፈ ዘይተገልፀ የለን ብዝተፈላለየ መገድታት ይግለጽ እዩ ታሪክና ንመጻኢ ኸ ኣብ ምንታይ ደረጃ ኣለና ሕጂ ብፍላይ ነቲ ስርዓት ኣብ ምቋም ንርከብ ሰባት ንምንታይ ተቓለቲ ለውጢ ዘይመፀ ንምንታይ ዝብል ከዓኒ እዚ ከም መደብ ተታሒዙ ከመርእስቲ ንእግረ መገዲ ናባኻ ይወደብ እንተቐፀልኩሞ ፅቡቕ እዩ ኣብዚ ውን ኣከብኬርና እንተሰርሕና ዝሓሸ እዩ ዝብል እሞ ኣብዚ ናይ ሎማዓንቲ ግን እቲ ክዝረብ ፀንሐ ክታና ክፀንሐ ነገር ገሊኡ ሰንብደኒ ንላዕይ ከይተረፈ እዚ ዝገልፅዎ ዘለዉ ንህብዓቂ ሕጂ ኣብኡ ኣትና እንተተዛሪብና ነቲ ናይቶም ሰማዕታትና ተኣሽሙ ኮነ ዝሕለው ኢና እታ ሓንቲ ተዛርበኒ ግን ዋጋ ዘይብሉ ናፅነት ሰባት ከም ዘይከፈልና ክነኣኣስ ከሎ ዝቃልሲ ክቋሸሽ ከሎ ግን ነቶም ዝሓለፉ እንድሕዘኪርና ተመሶም እንቋ ይርእይዎ ቀለልቲ ዓቕሚ ዘለዎም ሰባት ቀለልቲ ሃገር ክመርሑ ዝኽእሉ ዘይኮኑ ሰባት ምሁራት ዓቕሚ ዘለዎም ብቕዓት ዘለዎም ክንደዮም ሓሊፎም ማለት እዩ ሕጂ ኣብታ ናፅነትና ንሓደ እናደምፃና ደይኮነ ብልቢ እውን ብቕንዕና ብተወፋይነት ብጅግንነት ዝመፀ ናፅነት ስለ ዝኾነ ነዚ ኩሉ ግዜ ክንዕቁቦ ኣለና ታሪክና ከይዓቀብና ከዓ ታሪክ ከይንሰርሕ ኢና ከምዚ ክግለፅ ዝፀንሐ ሕጂ እቲ ታሪክ ኣነ ብወገነይ 17 ተሰሊፈ ንዓይ ወዲ ሃይለ ብኩሉ መገደይ ሳምፕሊ ንዓይ ወዲ ሃይለሲ ሞዴለ እዩ ኣርካናተ እዩ ኣርካን ናይ ሃገር ጣሕ ደኮስ ኣነ ብኸመይ ንቡልቀይ ከይተረፈ ኸማን ንወዲ ሃይለ ሓደ ግዜ ክሓስብ ከለኹ ኸማን እዛ ናፅነት እዚኣስ ንወዲ ሃይለ ዘይትኸውን ዲያብል ወላ ንባዕለይ ተሰይደ ከለኹ ወላ ንባዕለይ ከርተት እንዳበልኩ ከለኹ ግን ዝያዳ ናተይ ከይተረፈስ ሓለፋ ናይ ታሪኹ ስለ ዝፈልጦ ክብደል እየ ብሓቂ ከዓ ንወዲ ሃይለ እቲ ከምዚ ኢሉ ወፂኡ ታሪኹ ክገልፅ ታሪክ ክትንትን ከይተሓለለ ብዝተፈላለየ ኩርናዓት እንዳተሃረመ ከሎ ናብዚታት ከምዚ ኢሉ ምኻዱ ከዓኒ ቀሊል ኣይኮነን ቃል ናይቶም ሰማዕታት እዩ ከዓ ዘተግብር ዘሎ ግቡኡ ንገብር ኣሎ ብሓቂ ክነግረኩም ኣነ ወዲ ሃይለ ኣፀቢቐ ስለ ዝፈልጦ ስለምንታይ ኣነ ወዲ ሃይለ ዘይትኸውን ዝሃገር እዚኣ እዛ ናፅነት እዚኣ ዝብለሉ መበገስ ኣለኒ ሓደ ወዲ ሃይለ ከም ሰብ ብትሩ ብሓቅነቱ ብጅግንነቱ ብተወፋይነቱ ብግሉፅነቱ ብኩሉ መዳይ ንወዲ ሃይለ ዝፈልጥ ኣፀቢቑ ታሪክ ከዓ ስለ ዝፈልጥ ናይ ብሓቂ ዘድንቕ ተጋዳላይ ይበዝሕ ታሪክ ዝፈልጦ ማለት እዩ ኩሉ ሓሊፉ ኣብ ምውሓስ ሃገር ከይተረፈ ወዲ ሃይለ ኣብ ስዑድያ እዩ ነይሩ ሕከም ከይዱ ገና ከይሓወዮ ከሎ እዚ ጭብጢ እየ ዝነግረኩም ዘለኹ ልዕለይ ነዚ ታሪክ ዝገልፆ ዝኽእል ሰብ የለን ምክንያቱ ባዕለይ የፋንየ ኣነ ንወዲ ሃይለ ማለት ይሰርሕ ስለ ዘርኩ ስራሕ ስለ ዝነበርኩ ኩነታት ናይቲ ወያነ ምስ ተጀመረ ካልኦት ሓለፍቲ ነይሮም ምስኡ ሬድሲ ትበሃል ነፋሪት ነይራ ትምቲ ተዘይተጋገ ናይ በዓል ሓሰን ከይከ እያ ነይራ መስለኒ በቃ ብሓይሉ ዳርጋ ብሓይሉ ክብለኩም ምኽእለ ፈንጭሱ መፅዩ ከይዱ ካድፋዕ ቃልሲ ኣለዎ ተዋጊኡ ስጋብ ዝወድቕ ሕጂ ከዓ ኣብዚ ንሪኦ ኣለና ንወዲ ሃይለ ኣነ እንተዝህልወኒ ናይ ስጋሱ ዋኣት እየ ዝብለኩም ዘለኹ ዓቕሚ እንተዝህልወኒ ከም ሂወት ትሕዝቶ እንተዝህልወኒ እቲ ዘይረኸቦ ኣብ ከመይ ዝበለ ቪላ ገዚአ ማኪና ገዚአ ከም መበልክዎ ስርዓታ ዘለዋ ግዜ ኢለ ኣብ ምንታይ ኣሎ ወዲ ሃይለ ትዝገርመኒ ከዓ ረኺብካ ክትዕሎ ከለካ ከዓ ብመነባብሮ ዘይማረር ጥራሕ ብዛዕባ እቲ ሃገር ዝዕለል ክኸውን ዝግብኦ ዳ ኢኻ ትዕልል እምበሪ ከምዚ እንዴት ኮይነ ከምዚ እንዴት ስኢነ ድየ ረኺበ ድየ ወላ ሓንቲ ኣነ ናይ ወዲ ሃይለ ኮምፕሌን ሰምዓሎ መገዲ የለን ክንደይ ግዜ ብኣጋጣሚታት ተራኺበ እየ ማለት እዩ እሞ ከይበዝሐ ከሎ እዛ ናፅነት እዛ ናይ ናፅነት ናይ ኤርትራ ብዋጋታት ናይ ክንደይ ዝመፀት ስለ ዝኾነት ብደምና ዝመፀት ስለ ዝኾነት ብኢሳያስ ኣይመፀት ብህግደፍ ኣይመፀት ታሪክና ክዕቀብ ዘለዎ ስለ ዝኾነ ነፍሲ ወከፍና ታሪክና ተመሲና ንርአዮ ኣብ ነፍሲ ወከፍ ገዛ ከፈተ ዋጋ ዘይከፈለ ናይ ሓርበኛ ስእሊ ዘይተሰቕለላ ስድራ ቤት መንደቕ የላ ንዑ እውን ክሪኦ ኣለና ናፅነት እዚ
ብምንታይ ኢና ከነብዕሎ ተኮይኑ ከዓ በዛ ሕጂ ሎማዓንቲ ሰሚናር ጌርኩም ከምዚ ጌርና ብዘተ ክንሕልፎ ከለና ብጣዕሚ ፅቡቅቲ እያ እዚ ስእልካ ብዳንኬራ ብጓይላ ዝረኸብካ ዘይብልካ ዓይንኻ ዓሚትካ እዝንኻ ደፊንካ ሆ ደይኮንና ክንብል በዛ ከምዚ ዓይነት ዝጎደለና እንዳመላእና ንክንከይ ዝተገብረት ከዓኒ ደጊሞ እውን የመስግነኩም ወዲ ሃይለ ኣብቲ ዝቕፅል ኣሉታን ኣወንታን ብዙሕ ሕቶታት ክህልወኒ ኣነ ከማ ንገዛእ ርእሰይ ዋላ ተጋዳሊት እንተኾንኩ ንባዕለይ ሕቶታት ዘልዕለሉ ጉዳይ ኣሎ ሓደ ግዜ እውን ኣብ መጨረሻ እቲ ሰውራስ ንምንታይ ክገብር ተበጊሱ ዝብለሉ ግዜ እውን ኣሎ ብዙሕ ኢኻ ንብል ማለት እዩ ካብቲ ዘሎ ተበጊስና ማለት እየ ንዓኻ እውን ከነኽብዘልካ ደይኮና ክንዛረብ እንደሊ ዘለና ፈሊጥና ንክንከይድ ሓንቲ ዓባይ ነጥብ ግን ተገልፀት ነይራ ዓንተ ወይ ንሳኻ እንታይ እያ ትብል ዋላ ባዕልኻ ትገልፃ ፀኒሕካሲ ናይ ታሪክ ተመራመርቲ ምሁራት ክኢላታት ሓንቲ ኮሚቴ ቆይማሲ ነዚ መፅናዕትታት ክግበር ኣለዎ ክትብል ኮላ ሓደ ግዜ እንድሕር በሊዕና ታሪክ እውን ክሃስስ እዩ ብልክዕ ከ እቲ ኩሉ ታሪክ ዝሓለፈ ኸ ብግቡእ ብሰነድ ክንረኽቦ ንኽእል ዲና ምክንያቱ ሓንተይ ትገልፃ ነርካ እዛ ናይ ክፍሊ ህዝቢ ኣብነት ካሊእ ሰነዳት እውን ከምዘየለን ሓደ ሓበሬታታት ኣለና እሞ ከደኣ እታ ንስኻ ዘለኻያ ከምቲ ዓንተይ ዝገልፃ ዝነበረ እታ ኮሚቴ ዋላ ንዓኻትኩም ከማ ብዓል ወደብ ንኩላህና ትምልከተና እያ ማለት እየ ኣብታ ኮሚቴ ምቋም እንተፃዓርና እውን ዝሓሸት እያ ወዲ ሃይለ ከዓ እዚኣ ካብ ናትካ ዝዓቢ ታሪክ ካብቶም ሓደ ዓሚቑን ዓብን ታሪክ ዘለካ ስለ ዝኾንካ ንምንታይ ንፅባሕ ንጎ ንፅበ ኣለና ፅባሕ ንጎ ምስ ሃሰሰ ምስ ጠፋእና መልሲ ይሃስስ ታሪካትና እውን ብግቡእ ኩሉ ተቐሚጡ የለን እሞ እዚኣ እውን ከም ሎቦዋይ እንተተገብረት እንተፃዓርናላ ፅቡቕቲ እያ ዝብላ ራእያታት ኣላትኒ ብሓለፈ ጥራሕ ክንዛረብ ዘይኮንና ከዓ ብዝሓለፈ እንዳገለፅና ብዝያዳ ግን ንዝመፅእ እውን ንፃዓር ንኺድ ድኽመታትና ንገምግም ፃዓርና ከዓ ነበርትዕ ይቐኒየለይ ሓደ ግዜ ብዙሕ ብውሽጠይ እውን ሕማቕ ኢሞሽን ህልዎ ንኸውን እዩ ምክንያቱ ብልቢ ኣይኮንኩን ባነስ ገሊፅ ናይ ልበይ የውፅኦ የለኹኖ ሕጂ በዛ ናይ መዓልቲ ናፅነት ከምዚኣ ዝብለኩም ዘለኹ ከዓ ክብረት ሃበለይ ይቐኒየለይ ሂወታ ይቐኒየልና ንፈልጥና ንፈልጠኪ ንሓቂ ስለዚ ዝጠቐስኪ ከዓ ናይ ሓቂ እንታይ እሞ ክግበር እዩ ኩሎም መሪሕነታዊ እዮም ነይሮም 6 መሪሕነታዊ ነይሮም ሽዑ ናብ ጅዳ ምስሮም በዓል ካካይ በዓል ሮሞዳይ እንተዘይተጋግየ ሕቀይ ናይ ኢሳያስ ነይሩ ልኣሚን ነይሩ ሕልሰይድ ነይሩ ደላ ጃብር ነይሩ ሸሪፎ ነይሩ ተስፋቺና ነይሩ ናይ ምክልኻል ስለ ዝኾንካ ናትካ ይትፈልጣ ዝያዳ ዝኾነ ከመይ ኣለኹሞኒ ድሓን ትርኢቱ ፅቡቕ እንዲ ቅሩብ ጥዕና ሃበና ጥራይ ንርብ የሸግረካ እዩ ትሓስቦ ከለኻ ኣብ ጥዕናኻ እውን ጎዳእካ እዩ ቃትኸላካ እዩ ገለ ግን ጥዕና ሃበና እምበር ካብ ተቐዳመይቲ ዘትኮር ኩላ ኣነ ናይ ታሪክ ተመራመርቲ ትበሃል እያ ንናይ ታሪክ ተመራማራይ ሕድሪበዮ ንሓደ ካብዚ ዓዲ ከዓ ረኺበዮ ማለት ይኹም ናይ ታሪክ ክኢላ ስለዚ ናይ ሰለታትን ብቐፃሊ ዛረበላ ግን ምክንያቱ እቲ ታሪክ ቀስ እንዳበለ ከም ዝጠፍእ ወይ ከም ድብረዝ እንዳተረዳእኒ ይኸይድ ነይሩ ብፍላይ እዛ ዘጠቐስክያ ናይ ዝግዲ ገበራ ሳብ ብጣዕሚ እያ ትሕመካ ካብ 77 ኣትሒዞም እዮም ኣፅኒሖማ ኣብቲ ገጠራት ክኸዱ ከለውሲ ጋንታታት ሓለዋ ንህቦም ነርና ናብ ከባቢ ፀላእ ክኣትዉ ንሓደ ሰብ ክረኽቡ ንሓደ ዓበ ሰብ ዝኾነ ግን ድሓን ሕጂ እውን ማይ ሓለፎን እሞ ጥዕና እንተሊና በብኹር ንዓና ንስሓሉ ጥራይ ዝበሃል ካሊእ የለን
እንታይ ይመስለካ ወደ ቢያኽብሎ ደስ ምን ዘፍቅረለ ፅቡቅ ኣለኻ እንታይ ጊረ እንደ ዘለኹ እቲ ጉዳይ እንታይ እቲ ዝተፈጥረ ጅግንነት ዝነበረ ጅግንነት ንኣብነት ሕጂ ምዝላቕ ግለፅ ነይሩና ኣብኡ ሲ ጅግንነትን ተወፋይነትን ናይቶም ሓለፍና ማለት ተኮነ ምንም ቶም ቁንዓት ምንም ቶም ዘይቁንዓት ኣይኮንኩን ሕጂ ክዛረብ ባዕልኻትኩም ትፋለጠሉ ግን ኣብ ውሽጢ እቲ ጉዕዞ እውን ቁንዓት ስለ ዝነበረ ኢና ተጓዒዝና ዘለና እቲ ብኡ ዝነበረ ተወፋይነትን ጅግንነትን ናይ ተጋዳላይ ክሪኦ ከለኹ ንምዝላቕ ዝበድሕ ሕጂ ሓንቲ እንታይ ግለፀኒ ሓስ ካብ ደቂ ኣምሓራ ማኪና ተወሲደን ንኮኔል ከማን ናይ ህዝቢ ንብረት ስለ ዝኾነ ክትንክፎ ይነበሮምን ገለ ሕጂ ንሱ ጉለት ኣብ ምዝላቕ እንታይ ነይሩና ክንዛረበሉ ንኽእል ኢና ብዓብዩ እቲ ዝነበረ ህሉ ኩነታት ናይ ፀላኢ እንታይ ነይሩ ከመይ እቲ ብድሆታት ተበዲሁ ክንደይ ኣፅዋር ነይሩ ክንደይ ሰራዊት ነይሩ ተጋዳላይ እንታይ ይገብር ነይሩ ክሳብ ውግኣትና ኣነ ዝክረ ኣብ በዓል ጋርሳይ ኣብ በዓል ጃራ እዚ ናይ ከረን ሕክምና ማካላሲ ኣብ ማኪና ውግኣትና ኦፕሬሽን ዝገብሩ ግዜ ነይሩ ናይ ምዝላቕ ናይ በዓል ሰሜን ናይ በዓል እምባደርሆ ብናይ ባርካ ዝመፃና ኣነ ብባርካ እየ ነይሩ ሽዑኡ ዝመፀ ሓይሊ ኣብ ናይ በዓል ማካላሲ ምስ ተኣከብና እቲ ሕክምናታት ከይተረፈኡ ዝግበረ ውግኣትና ካበይ ንናበዮም ኣብ ስትሬቸር እንዳተሰከሞም መፅኦም ዝኸይድ ነይሩ ሳላት ፅንዓትን ተወፋይነትን ናይ ህዝብን ናይ ተጋዳላይን ከዓኒ እቲ ምዝላቕ ኣይኮነን ሲ ድሕሪ ምዝላቕ ህላወና እንዳጋጊፅና ስናብዚ መፂና ብዙሕ መስርሕ ዘለዎ ውሽጢ ማለት እየ ሕጂ ኣብዚ ዘውህየኒ ሕጂ ኣነት ታሪክ ኣበይና ፈላሊና ክንሕዞ ዝግባአና ከመይ ኢና ክንገልፆ ዝግባአና ታሪክ ክዕቀብ ኣለዎ ዝነበረ ብቐሊል ዝግመት ጉዳይ ኣይኮነን ነይሩ እሞ ኣቲ ሓደ ከዓ እቲ ጉለት ከዓ እቲ ድኽመት ዝበሃል ዘሎ ድማ ሕጂ ነዚ ሕጂ ድሓር ዝመፀ ምሕደራ ደማሚርና ስለ ንሪኦ ዘለና ከም እዞም ኩሎም ዓቕሚ ዝነበሩ እንታይ ይዛረቡ ነይሮም ኣብ ኣኼባ ሕጂ ምሳና ዝነበሩ ንሪኦም ነርና ኢና ኣነ ሓደሽቲ ክልተ ተጋደልቲ ብዕድመና ኣሽቲ ከለና ከም ዓበይቲ ጠጠው ኢሎም ክዛረቡ ከለዉ ብድፍረት ብቆራፅነት ንመፃእ ከይተረፈ እዚ ክኸውን ኣለዎ ክብሉ ከለዉ ብዓይኒ ኩና ጥራሕ ዘይኮነስ ብዓይኒ መኸተ ናይቲ ጉዕዞ ንዝረአ ጉለታት ጠጠው ኢሎም እንዳተዛረቡ ዝኸዱን ዝነበሩ ግዜ ዝነበሩ ዝሓለፉን ቀለልቲ ይኮኑ ንክድቅሶ ኣሎ ከማን ሓቂ ዘረባ ተሓይሽ ከም ሰብ እንድዒ ኣደና እንድዒ ወዲ ሰብ ከመይ ፀዒና ንኸይዳ ኣላ ከማን ገርመኒ ሓደ ግዜ ያክል መስለኒ ነዊሑ ኦኬ دحين مدام دمتها نقبل عندنا نابتم ضغط له أنا سجراينا تراي قرب تمكن حدث لزخونة قرب interesting زخونة إيشوس لزال عاليو بر كنت سجرينا نابتم ضغط له مو يغني لنا I think نخلتهم ناكلتهم نبينهم مدام قال جرنا ونزارب نخونا حدا معلتي ندحر كم دقيقة رايكم بزح توصيهم نا استوعبوا لكم إن أنا عجيز أخذ ذكرى لي هذه أخذ ذكرى لي عند بالكاتي ብዙሕ ዝወፅ ነገራት ኣሎ ሶ ይቐኒልና ካልእ መዓልቲ ከማ ጌርና ካነ ብላ ንኸውን ተስፋ ዓለም ግርማይ ኢድካ ሓፍ ኣቢልካ ነርካ ዓንቲ ወይ ቅሬታ ምናልባት ዶንጊናካ ክንከውን ንኽእል ኣውሪድካ መስለኒ እንተ ደኣ ክትዛረብ ደሊኻ ኮንካ ዕድል ክበካ ክእል ተዘይኮይኑ ግን ናብ እቲ ቀፂሉ ዘሎ ሃይለ የማነ ክንሰግር ኣራይ ከመይ ኣምሲኹም ስማዕ ኣሎ ዲ እዋ ስማዕ ኣሎ كما يمسكم أبزر لكم وخلاتكم حوات سلامة عنان منا كت إلى مجمرتها كما سجن دلنا الدالو تمدو كم ودمان خبر جنرال تخستحيل علم عنان عاوتنا السالت أن منا نهزبنا زبركت كايو كل نجر دعم أبا خزل لنا خبرات العلي حضرات قبلنا نحن لما فتح المنقص بزي مكلاسنا يغريت حتى الدلي زاد عسن نقولني جنرال تخستحيل كلهم يرتراوي كم رول موديل كريز اللي هو أبنته وسبيه معي مناتو كثير كل انترفيو ناتو 5 خطات الكو حاشا وسئلنا يقاسنا خمي كم زنبره يقاتات وراونت أونتاو زنبره حافشا ونقرات سئلق حزم سلازة حاجة زنا مقرد كقولت صديق الأخباراتي زلني بالعلاقة قال لك حتى دليل زلوه أنا متحف درس الله كاتو للناس درو درجة شاشة عامته قال غريب له الجاب كم يكون تثبت حلا متحفكم اللي عامته ها اللي عامته لك شدشة
تزيتقاقي ردعك ፍርቁ ጎራ ኣብታ መጀመርታ ፓርት ምስ ኣንቶኒስ ገበርካ ከም መውከስ ተጠቂመ ራይት ሓንክትል ሕጂ ኣብ ምንታይ ደረጃ በፂሓላ ወላ እውን እቲ ንሕትመት ገለ ዝተባሃለ ጎፋን ገለ እውን ናብዚ እዋን ኣይሰርሕን እዩ ዘሎ ሕጂ ሳብ እዚኣ ክሓተካለለ ዘላሎም ኣብዚ ክድን ሰዋትና ከምኡ ነቶም ንፍትሒ ሂወቶም ዝኸፈሉ ዜጋታትና right عندنا هايله I think ቀጥታ ንዓኻ ይመስልን እዚኣ ጀነራል መፅሓፍ ከመይ ከምዚ ናይ ታዕሊም ጋማን ትብል ክትህሉ እያ ትበፅላ ኣላ ዝኾነ ጥዕና ትረኽበሉ ቆረብ ትሰርሕ ኣብ ተኻሊ እዋን ከዓ ተዕርፍ ኢኻ እሞ ቅርብ ሕጂ እኳ ድሓን እያ ቦከይትሃላ እሞኒ ተደናግያ ሓቂ ግን እቲ ግዜ ካይጠዓመን እቲ ግዜ ናይ ጥዕና ጉዳይ ኣሎ ናይ ገለ ኣሎ ንሱ ኣብ ግምት እቲኻ እዩ ቁርብ ክፅሕፉ ዝኽእሉ ገለ ዝበሃሉ በትን ሕራይ ይብልኻ ዳሕራይ ጓል መንገዲ የምፅኡ ገለ መለ ንስታቱን ሓደ ፀገም ኣሎ كان الصح وترعي دخيد له مالته زخوني تسلت تخون يلي حسب نقوي الله سلزلو يتحدعي في خلي نايتو وفان دمي شوات اللو حتيت كام تيجا حجي أبي كم دلت سلدونا في اللتني ذيك العالم خلتك أنفر نبران يرو شبات يوم تمدي بمونيرم أنا إذا توني كوميتات بزح مودات هون وين تنسى حبوه ويتسلي أم تكون تايت سجن دول كل درجة له دي بحد ما دم تحن بس عن خل دينا ويسكملس دي زلو دحرهم غينو نتي وفان دمي لفسه نوله نايدان نوتي مهنياتو جاب قرب سيريس جيرا حزفتين له جات أنا يقول فان دميا أنا أب كوميتات قلت في إيدي توني ولا أنت تقول لهم من أيبلني أكذروا أجيك ندهر تقول فان دمي إذا والله خوين تسلس نمنتاي تتحيز زلو دول حتى وين وانوه من لسالو ويكاني أقول على الله بكتي هادي أنكم قصي خير الله أنا مالته نصب الله تريد كوني تحتو قبولي النصر ملسخوا كاسل دلنيا تقول فان دمي أنا دوست كون قريلا التوتا زنور الله أنت أمريكا أنت زعدها قلت أنك أجينا أو مستقول وفان دمي زل تسلي أنت زعد زلو أجي نمساينا هم دينا يوصل زلو نصبر له مالتي أنا أمريكا ده بالله يعني أنا هقرب أقولها قبر دلي مسح وتكا مسح رختها يتسبقات بأسايت خلنا ገንዘብ ረሳይ ብገንዘብ ተባዒስካ ንምዋልካ ናብ ደቂ ሓደ ኸይድ ፅልኢ ከተትርፍ ኣይ መርፃኒ ሓቂ ዘረባ ብኸምኡ ዓቕሊ ገይረ ኣለኹ ግን መዓልቲ ሓልያኻ ትውዳእ ትኸውን ኢለ ይሓስብ ማለት ናይ ጎፋን ድሚ እዚኣ መስለን ተኻልእ ግን كم حتى ذكرت غير حسكنا اللغة بخالد أيلا ساتران دانيرا تاني متحف دانيرا I think كلن كابر غير كايني حمل كايني حمسلني اوكي يعني له
اوكي ክብረታብካ ከዓ ስለቲ ኩሉ ኣኽብሮትካ መግለፂ ይቀኒየልና ክብረታብካ ኣሎ እንዶ ክብረት ዘይፈልጥን ይቀኒየለይ ዘይፈልጥ የለን ንሱ ተዛሙንተ ከዓ ትሪኢኻ ኩሉ ይቀኒየለይ ዳ ክብረታብካ ዝሓወይ እንዘጋ ኦኬ እሞ ተስፋ አለም አንተ ወይ ነዊሕ ፀቢናካ እንዲና ንዓኻ ክበካ ዕድል ተስፋ አለም ግርማይ ማይክሮፎን እንትትከፍታ ጽቡቅ ነይሩ ኦኬ አርሒካ ከይትኸውን ተስፋይ ተኽልን ወልዱን አይ ቲንክ ሓንሳብ ተዛሪብኩም ስለ ዝነበርኩም ድሓር ነቶም ዘይተዛረቡ ከነዛርቡ እሞ መደምደምታ ብኣኹም ክንገብሮ ድሓሪ ባሻይ ናባኻ እሺ መጀመሪያ አራሚት የቀኒየልና ከምዛ ምስሉ ጋይሽ ዓዲምኩም ተመክሮ ቃልሲ ከተስንቁና ምብጋስኩም ብጣዕሚ ነመስግነኩም ልዕሊ ኩሉ ድማ ጀነራል ብዙሕ የቀኒየልና ዕድመን ጥዕናን ከዓ ይሃብካ ኣብዚ ደረጃ እዚ ከምዚ ኢልካ ተመክሮ ክትገልጽ ቀሊል ኣይኮነን ግን ሓይሊ ሂቡካ ዝቕፅል ይግበረኻኒ ታንክ ዩ ቨሪ ማች ከዓ የቀኒየልና ኣነ ክዛረቦ ዝደሊ ምናልባት እቲ ከምዚ ክሰምዖ ዝፀናሕኩ ኣብ ካልእ ገዛ እውን ኣላጊሰ ፀኒሐ እንዴ ብምሉእ ይሰማዕክዎን ግን ከምዚ ሕጂ ተዓዘብክዎ መብዛሕትኡ ናብ ተመክሮ ሰውራ ዘድሃበ ይመስል እሞ ናብታ መዓልቲ ተጠመትና ይሓይሽ ዝብል ርእቶ እዩ ዘለኒ ምክንያቱ እዛ ወርሒ ጉንበት እንታይ እያ ከመይ ንመዝና ከመይ ንዕቅና እንታይ ኣጋጢምዋ ኣሎ ከመይ ለኣኸ መፂኣ ናብ ዝብል እንተደሃብና ይሓይሽ ባህላ እየ ካብዚ ካልእ ግዜ ዓመታት ነኽብሮ ነበርና ወርሒ ጉንበት ኣብዚ ግዜ እዚ ፍልይ ዝበለት እያ ገይረ ዝወስዳ ከምኡ ኢለ እውን ኣብቲ ካልእ ገዛ ተዛሪበ ምክንያቱ ከዓ እንታይ እንድሕር ኢልና ቀደም ኩላትና ኢና ንሕጎስ ነርና ነፃነት መዓልቲ ገለ ኢልናስ ንሕጎስ ነርና ሕጂ ግን ብዙሕ ነገራት ገጢምዋ ነዛ ወርሒ ጉንበት ገሊኦም ሸፋቲኢኹም ነርኩም ይብሉና ገሊኦም ሰውራኹም ተለይ ዝጅመር ዶ መሓሸ ነይሩ ይብሉና ገሊኦም ብመንነት ዶ ዘይግነት ዶ ኢሎም ይኣትውና ብምንታይ እሞ ዘይፈተኑና እዛ ጉንበት እዚኣሲ ዘይረኸበቶ የብድላን ማለት እዩ ግን ንሕና ከዓ ጭብጢ ኣለና ክንረትዖም ከም ንኽእል ዋሓስ ክብሉና ከለውስ ግብእ ባህልቲ ክንከውን ከለና ፍረ መስዋዕትና ከም ምዃና ዝበዝሑ ስዋኣት ዝኸበልናላ ሓያለይ ካልኦት እውን ዝተኣሰሩላ ገለ ዋህራር ድማ ከም በዓል ጀነራል ድማ ሰነድ ዝኾኑና ብምስክር ንረትዓላ ፌስታና እያ ሕጂ እዛ ፌስታ እዚኣ ኣብቲ ካልእ ኮንቴክስት ከየእተና ኣብቲ ተመክሮ ሰውራና ዝገበርና ጌጋታት ካልእ ርእሱ ዝከኣለ ገምጋም ኮይኑ ንዓ ግን ክንሕጎሰላ ዝግባአልና እዩ ባህላ እያ ፈሊና ንዓ እዛ መዓልቲ እዚኣ ፍረ ውፅኢት ናይ ብምሉእ ቃልሲ ብሓጎታትናን የዕርኽትናን ኣያታትናን ኣቦታትናን ንሕናን ኩላና ህዝቢ ኤርትራ ብምሉኡ ናቱ ፍረፃማ ስለ ዝኾነት ክንሕጎስ ይግባአና ገሊኡ ሰብ እንታይ ትሰውርኦም ተተርፍ መሓሸ ነይሩ ዝብሉ ኣለዉ ብዙሕ ነገራት ሳጓ ዘውፅኡልና ኣለዎ ማለት እዩ ግን ንሕና ንሕጎሰላ መዓልቲ እያ ምክንያቱ ውፅኢት ናይ ሰውራና ናይ ህዝብና ስለ ዝኾነት ዋናኣ ድማ ህዝብና እዩ ሰነድ ከዓ ኣለና ማለት እዩ ከም በዓል ጀነራል ዝኣመሰሉ ኣለውና ማለት እዩ ሕጂ ንሕና እንታይ ንግበር ከምዞም ዘላግፁ ነላግፅ ዋላስ ንሕና ናትና እዚኣ ናትኩም ኣይኮነትን ኢልና ፌስታ ንግበር ኣነ ብወገነይ ፌስታ ክንገብር እዛ መዓልቲ እዚኣ እየ ዝመርፅ ምክንያቱ ውፅኢት ቃልስና ውፅኢት ደምና ውፅኢት ህዝብና ስለ ዝኾነት ስለዚ ብዛዕባኣ ኣተኪርና እንተዕለልና ዝሓሸ እዩ መስለኒ ቅድሚ ሕጂ ዜናቶም ምዃና ዘመልክት ድርሰት ኣብዚ ገዛ እዚ ደሪሰ ነይረ ሕጂ ድማ
ንዑ ተመሳሳሊ ዝኾነት انت تفقد لي كلتا 3 دقائق كنبب كفتني حدا قطمي نسخه بزعبه ذا ورح زي مالتي ورح قنبتي زي 19 عامت غيروا له كاب درسو مالتي 24 قنبت كلتاش شوعات تدرسي انتاي كم دمصسي مبزحتنا كم زي جنرال كبلت صلح نفلت نيرنا انا ولا وش تخلنا انتاي صقم كم زمصانا سنفلت نيرنا ግን ገሊኡ የፍርሃና ነይሩ ክንዛረቦ ዘይንኽእል ገሊኡ ድማ ምጥዓም ስእንና ነይሩ ገሊኡ ድማ ብዙሕ ነገራት ምኽንያታት ነይሩዎ ዘይምፍላጥ ከዓ ነይሩዎ ማለት እዩ ብዙሕ ነገራት ገጢሙና እዩ ሕጂ ታሪክ ርእሱ ዝኸኣለ ካልእ ኮይኑ እዛ ዓለት እዚኣ ግን ምርፅቲ ዕለት ናይ ኩላትና ውፅኢት ስለ ዝኾነት ወርሒ ጉንበት 24/5/2007 እምበር ደስኺ ኢኺ ኣትዕለት መዓልቲ ነፃነት ወርሒ ጉንበት ወይ መልስኺ መዓስ ጠፊኡና ኣዋጅና ይስዋኣት ዘይትቕየር ኮይና ኣበይ ዳ ኣለዉ እቶም ሰብ ባንዴራ ውሕጅ ደም ከፊሎም ዘውፅኡ ክሓራ ክብሪ ዘለበስኺ ብጥይት መጊቶም ፍንጭሓ መሰንገልኪ ኣበይ ዳ ኸይዶም ተዛረቢ ጉንበት ታሪክ ተጋደልቲ ኣይረኣዩ እንዲዮም ዋላሎም መዓልቲ ትክ ናይ ጠያይት ዘይስርንቆ ፍንጫ ኣበይ ዳ ኸይዶም እቶም ሰብ ብልጫ ብብረት ገዲፎም ብቕልፅም ዘስኑ ዓለም ዝበስከሩ በእንዲዮም ዘለዉ ዓወት ዘለበስኺ ፍጡር ዘዛረቡ ኣይስለፉልክን እንዲዮም ሰላምታ ክህቡ ከመይ ዲ ነገሩ ጉንበት ዘይትነግሪ ኣስደሚሙክ ድዩ ተኸሚሩ ነውሪ ክንዲ ዝረኣዩ ኣብ ጉድጓድ ይበልዩ ኣብ ጸልማት ይነብሩ ክንዲ ተወፈዩ ንእስነት ከፊሉ ዘረከበ ኽብረት ፀሓይ ጨኒቆ ናይ ጀጋኑ ሽበት ደሓን በሊ ጉንበት ኣለዎ መዓልቲ ክድገም እዩ ታሪክ እሱር ተዓዋቲ ደይንሱ እዩ ነይሩ ዘበለና ኽርተት ን30 ዓመት ዓቐበት ቁልቁለት ዋዕ ኣቦ ተቐፊዱ ወዱ ተሰዲዱ ዳኛ ናይ መለኽቲ ደይንሱ እዩ ፍርዱ ንዒቆሙና ዶ ቅድሚ ዝኣገረ ቁልፊ ተሳኢኑ ተፈቲሑ ስረ ተደፊርና እምበኣር ኣብ ማእከል ገዛና ብወዝባኣትዮም ስወሰን ደርብዮምና ንሶም ኣብ ኣዳራሽ ኣብ መንበር ኮፍ ኢሎም ንሕና በብታራ ክራር ንወቕዓሎም ዘበንያ ግርንቢጥ ማይ ሰማይ ንዓቐብ ዋና ተዓዚሙ ምስ መዘንግዕ ይዛረብ ቃፅዖ ዘይብሎም መሬት እንዳማቶም ይሸጡ ይልውጡ ሓረስታይ ረፊቶም ስኺልና ክንርኢ ዝገበሩ ይግበሩ ባህልና ክበርስ ተበቲኹ ሱሩ ሃይፈልሐንዶ ደምካ ከመይ ዘይትንድር ጉንበት ተዘሚትካስ ደኒንካ ትሓድር ኩበያ ሰሪቖም ብዙሕ ይፍረዱ እንታይ ዳ ንበሎም ሃገር ዝወሰዱ መሬትና ሓሲሩ ክብረት ተቐንጢጡ ገሊኦም ይገዝኡ ገሊኦም ይሸጡ ኣዳራሽ ዓደቦ መንከሞ ዘይደልዮ ንሳቶም ይኸፍሉ ንሕና ንካረዮ መፍትኦም ወዲኦም ንእስተር ስቒልና ኣቕርንቲ ዘይብሎም ኣብዑር በዚሕና ኣስደሚሙና እኮ በዚሑ ገኒኑ ፀማምዶ ተሓይሽ ዝተዓፅወ እዝኑ ክርእዮም እንዲሞ ላዕልን ታሕትን ክብሉ ኣመልያ ምስ መግነዝ ዘይናቶም ከልዕሉ ንዕባን ማኸር እንታይ ከም ዝግበር ምስ ዓይነ ብርክና ክንብል ጠንበርበር ጅግና ወዲ ሃገር እንታይ ዓዘመካ ብደውካ ትድቅስ ጉንበት ተዘሚትካ ስኺልና ክንርኢ ዝኾነ እንተኾነ ዕውር ተሓይሽ ዓይኑ ዝተደፍነ ክሰምዖም እንዲሞ ሓሶት ክዛረቡ ጠውዮም ጠዋውዮም ዘይከውን ከንብቡ ተዋፊሮም እንዲዮም በዓል ፀያዕ ማዓፂድ ደው ዕላሞም ካብ ዓበቕ ዝገድድ ህግደፍ ተሻሪኾም ብምስጢረ ዋዕላ ኣባላሽዮማ እንዲዮም ተዘሪጋ ዒላ ኛው ኛው እንዳበሉ ከም ጥሚት ድሙ ተኣሰሩ ይብሉና መሊስኩም ድገሙ መፍትኦም ወዲኦም ክንእከብ ክንዝርጋሕ ብድሕሪና ይስሕቁ የብልዋ ወጋሕ እንታይ ገዲስዎም ኣዴታት ከበኸያ መቑሕ እንተኣትዎም ኣቦታት 80 ገና ኣሎ ይብሉና ናይ ሰላም መገሻ ኣብኡ ክነብረሎም ጋማን እግሪ ዓሻ ውሽጢ ፀሚዶም ብግዳም ዓሪዶም ዶብ ከይተሓንፀፀ ኣይትቃወሙ ኢሎም መሰል ተረሲዑ ኣብ ሜዳ ከለዉ ኣብኣ ንንቀፅ ኢሎም ህዝቢ ክዕሽጉ እንጥሸው ነይተርፍ ዓለቕቲ ከይወፀ ሰላም ኣይርከብን ህግደፍ ከይተረግፀ ሰላም ኣይርከብን ህግደፍ ከይተረግፀ ምልክን ተጠፊኡ ልኡላውነት ይኸብር ዴሞክራሲ ይነግስ ሰብ ሰላም ይነብር የቐኒየለይ ተንኪ ኩልኻትኩም ልዕልኹ ጀነራል ክብረት ሃብካ መን ኢኻ እሞዩ ባሻይ ዲኻ እወ እወ ድምፅኻ ለልየካ ብጣዕሚ ፅቡቅ ደስ ዝብል
أنا وأنا كانت كحوتني شيء ريتوسي مستي إرتاو الدخونة بتحساس واتات السخ بدها اللو نويح خيط أني حمادتي بتغللتا غير الكاس اللي زلها ثانك يو الذي ولا بتاع سيميناريون نتن كلت عبيتي جيجاتات رأيتو كيري نايمان كعنيرو يمين نيرو دحرت خوينات حد قاد سليم تاريخ دول كون سن كي تغسخ سجرايت النيو قوامن لعلن حقن كالن تفيق خيدا يقبوني إلا جن أفتام عالتنا نترايكنا تكور سلزلنا تبزي بهلا خيد حزان عامالتي بعد ميو سكبسي أبزنا برانيرو تقادا لايدو هزبيديو انت مصنعتو النايت هزبي السنة أمرا وقدعتنا تبل كبادة حاليا نايت هزبها تاريخ كأي تقلتني انتن مركن مالتي سلذي زرزير كان لهبت عم دسيلني سامعنا لنا مالتي كرة هابكا يغني لي امين ثانك يو اوكي يعني لنا نعناون اتا قداميتي قدمونا عن تويان بميان يرنا من البات ابز جزا سلازي نبرك حليفات كايت هون نبر سلازي كلتين قدم لهم عنتي تصبو كابر كويننا لالوا مالتيو يعني لنا ثانك يو تسفى علم قرمي حجي اي تينك نايم ترشتا غزي توعا كان حلالها انت زي كوينو نابتم زغط لهم كيد دارجا درو فرقليتو انت عاريبو سلازلو እቶም ተሪፍኩም ዘለኹም ሕፅር ኣቢልኩም እቲ ዘለኩም ርእቶ ከተቕርቡ ዕድል ክህበኩሜ ብመን ክንጅምር ወልዱ ተስፋይ ተኽሊ ዓንቲ ወይ ቁሩብ ኣብ ርእቶ ገለ ኣቲኻ ነርካ መስለኒ ሎ ተኮሊፋ ወደ ሕጂ ዝበሃል ኣለኒ ኦኬ እሞ ሓንሳ ብል ሓንሳ ኣብ መወዳእታ ራሕን ገብራ ናትካ መወዳእታስ ወግሓኒ ስርዓ ዘለ ሰለስተ ደቂቕ ክወኩም እንዴ ቀልጢፍና መታን ክንወድእ الأمين عتا الصها عن تويت زارب كان عندنا عاقبك ثانك يو ودب بقد ابنتنا الراميت كم زيركم بتعمي عبيت سبات همسيهم زعدنكم بتعمي مسجنكم سوا حديثه أنا تاخذ زل انت كلنا اب تقال إشراز زبرنا يكون اب اسبوع حتى اسبوع جمبار زبرنا يكون تي مجمر تاخذ من ابو مصانا بحساب نمهار بحساب زعبنا ودها غير كوين خا كلنا ببزلنا خا ابتغالسي اجامنا بركيتنا ابو عزز خيز نبرها كل خا نعنا ولا حنتي كداغرم تزيكون كل سب فولتي انا كن حنتي زلانتا اتي مجمر تقدمي اب صورة مصانا زنبره سنا امراو هنصا ويكا سايكولوجيكال ميك اب نايت حبسرنان نايتوم تمهارو خلنا يكون ناشتو خلنا زنبره انتايو اذا هاجزيا نصا وصيا كاب بعداو غزات ناي ኢትዮጵያ ይኹን ናይ ዝነበረ ሓንሳብ ንሓዋሩ ነፃ ንምውፃእ ዝተኸፍለ ተኸፊሉ ኣብ ደረጃ ዝበፅዕና ኣለና ሕጂ ኣብኡ ክነስተባህለሉ ዘለና እንታይ ኩሉ ግዜ ዋላ ኣብቲ ቃልሲ ከልና ንብሎ ነበርና እቲ ሕጂ ኣብ ስልጣን ተኾይጡ ዘሎ እቲ በጋግስኡን ኣማፅኡን ኩላህና ስለንፈልጦ ገለ እስከ ኣብ ድወፅሐ የብሉን ሸለ ንበሎ ግን እታ ቀንዲ ዕላማና ግን እዛ ሃገር እዚኣ ነፃ ወፅያ ብድሕሪኡ ኣብ ነዊሕ ጉዕዞ ድማኒ ሓርነታዊ ቃልሲ ባህላዊ ቃልሲ ኢኮኖሚያዊ ቃልሲ ከዓኒ ከነርክቦ ክመፅእ እዩ ብዝብል ቅድም ዝፀላኢ ውጮ ተኸዲኑ ዘሎን ህዝብና ዘፅንዕ ዘሎ ስርዓት ኢትዮጵያ እቲ ይኹን እቲ ብኣሜሪካ ይኹን ብራሽያ ተሓጊዙ ዝመፀ ብሓባር ኮይና ስዒርናዮ ማለት እዩ سعرنا زي كنا خناساتنا حجزنا معك كل جزء طرح ميليتاري كنا دعوة تايلاني وقد باتل زي كنا سوريتي كونكلوجن نعود حجي هذه سرعات زي أرجع معلتي ناي سياسة حمشتن استنبل ناي نسأل إرسال زخبر الله زلوا
ውሽጢ ግን ፅላቢና እንተንሪኦ ሙሉእ መዓልቲ ኢሕ ይብል ምክንያቱ ንነፃነት ኣይወፀን ምክንያቱ ድሕሪ ነፃነት ኣብ ዝቐረባ ግዜ ሓንሳብ ተደሚሩ ሓንሳብ ተፀሚዱ ሓንሳብ ኣቢሉ እታ ኤርትራ ትበሃል ከም ኤርትራ ንክትነብር ህዝባዊ ፈይሉ ክነብር ይቀልል ካብቲ ዝተኸፍለ መስዋዕቲ ግን ጅሆ ሒዙ መንእሰይ ከምዘይ በቁል ከምዘይ ስስን ከምዘይ ምርዖ ከምዘይ ናብ እቲ ሕብረተሰባዊ መናብሩ ኣካይዱ እቲ ሃገር ከም ሃገር ከምዘይ ትነብር ኣብኡ ፀቂጡ ዘሎ ሕጂ ኣብ ናይ ነብሲ ወከፍ ናይ ነፃነት በዓል ከብል ከሎ ገፁ ኣሲሩ እዩ ዝመፅእ ገፁ ኣሲሩ እዩ ዝመፅእ ከምዚ ሕጂ ባሻይ ዝበላ አንተ ወይን ሰሚዐ ኣብቲ ናይ ኤንዲሲ ብጣዕሚ ፅብቕቲ ግጥሚ እዚ ናይ ነፃነት በዓል ናይ ስዋኣት በዓል ኩሉ ሲ ንብረትና እዩ በዓልና ክንውንኖ ኣለና ምክንያቱ ንሱ ባይ ዲፎልት እቶም ነቲ ቃልሲ ናይ ሽፍትነት እዩ ናይ ገለ ዝብሉ ባይ ዲፎልት ናቱ መሳርሒ እዮም ሓንቲ ወይ ጨቂትዋ ነይሩ ፅቡቅ ገይሩ ኣብሪዋ ነይሩ ኣብቲ ናይ ኤንዲሲ ሕጂ ንሕና እንታይ ኢና ክንገብር ዘለና ኖ ማተር ዋት ደጋፍን ተቃዋምን ዘይኮነ እንታይ ዳኒ እታ ዕላማ እታ ኤርትራውነት ንውልድ ወለደና ክትቅፅል እቲ ዝኸፈልናዮ መስዋዕትነት ንዕኡ ክንዕቅቦ እንታይ ክንገብር ኣለና ዓሊፍና ክንፀንሕ ኣለና ንሱ እንታይ እዩ ዝደሊ ክንቃወሞ ነቲ ናይ ነፃነት በዓል ኣብ ክልተ ተመቂልና ብጓይላን ብዳንኬራን ዓሊፍና ኣብ ግብሪ ዝገብሮ ዘሎ ግን ምፅናት እዩ ኣብ ግብሪ ዓመት መፀ ኩሉ ግዜ ኣብ ግዜ ፅምብል ግፋ ገብር ውግእ ፅሕትር ከመይ ገይሩ ነታ ኤርትራ ኣብዚ ዘላቶ ደረጃ በፂሓ ፈፂማ ትሕቲ በዓል ሶማል ከም ትኾን ክገብራ መዲቡ እቲ ፅልያን ኢሉ ተሓፂቡ ዝሰርሖ ኢንዳስትሪታት ኣጥፊኡ ኤርትራ ቀደም ኣብ ግዜ መግዛእቲ ቀዳመይቲ ኣብ ኣፍሪቃ ዝነበረት ብምዕባለ ንዕኡ ነበረ ገይሩ ሓንቲ ገዛ ንኸይትልመፅ ናይ ነፃነት በዓል ትልምፅ ኻኑ ንኸይትልመፅ ትእዛዝ እንዳመሓላለፈ ይኸይድ ኣሎ ነዚ ኢና ክንስተባሃል ዘለና ነቲ ህዝብና ከዓ ኣብዚ ኢድን ጓንትን እቲ ውሽጢ ዘሎ ከነንብቦ ኣለና ንምንታይ እዩ ስርዓት እዚ ንነፃነት ኤርትራ ብጉልባብ ናይ 9 ብሄራት እንዳገበረ ከምኡ ገይሩ ሓልፎሞ ኣብ ተግባር ግን መንእሰይ ዳርጋ ፍርቂ ህዝቢ ኤርትራ ኣወፅእ ኣሎ ከመይ ነብር ኣሎ እቲ መንእሰይ ከዓ ብጣዕሚ ሕማቅ ኣብ ወላ ወፃኢ ስለዚ ንሕና እዚ ናይ ነፃነት በዓል ከምቲ ረድ ባሻይ ዝበሎ ኦኬ ንሕና ኢልና እንተ ደኣኒ ካፒታላይዝ ጌርናዮ ንሱ ከብዲ እዩ ዝሓመም ምክንያቱ ዕላምኡ እታ ኤርትራ ትበሃል ሃገር ንኸይትህሉ እዩ ብሃይለ ስላሴ ይኹን በቶም ኣያታቱ ተራኢኹ ዝመፀ ግን ምእንቲ ዛምጎጎ ትሕለት ዛንጭዋ እንዳበልኩም ንሕና ንፈልጦ ነርና ግን እንዳበልካ እስከ ብእኩብ ድምር እዛ ነፃነት ትምፃእ ተባሂሉ ነፃነት መፅእ ኣብ ጉዕዞ ግን ቀዲምና በብሓደ ካኣቶም ጀጋኑ ዝነበሩ ኣብ ጀባ ይኹን ኣብ ሻዕብያ ይኹን ዝነበሩ ከዓ ክሳብ ሕጂ ሓቲናሎም ዘይንፈልጥካ ትሕቲ ዝባኣትዮም ግን እሱ ከዓ ክነርክበሉ ኢና ኤኒወይ ግን እዛ ነፃነት በዓል ናህና ከም ምዃና ከምታ ረድባሻ ዝበለ ኩሉ ግዜ ዓመት ከነብዕላ ከም ዘለና ናህና እንድሕር ኢልና ክሰዓሪ እዚ ሓደ ካብቲ ቃልሲ ከፅላኣና ኤርትራውነት ከፅላኣና ንምንታይ ካብ ኤርትራ ተፈጢረ ከብለና ዝኽእል ደረጃ ኩሉ ሰሪሑ ወይ ግን ንሕና ልክዕ ከምቲ ኣብ ፅንኩር ኩነታት ነበረ ቃልሲ ሕጂ እውን ንኣብነት ጀነራል ተኸስተ ሃይለ ይኹን ኣልቀይሲ እስኻትኩም ኣብኡ ዝነበርኩም ከምዚ ኢልኩም መመፂኹም ትዛረቡ ከለኹም እንታይ ኢና ክንገብሮ ዘለና ብሕልፊ ሕጂ ናይ ጀነራል ተኸስተ ሃይለ ብርሃነ ኣንቶንዮ ፅቡቅ ተሰኒዱ ኣሎ እዛ ናይ ኣልቀይሲ ብተፈታዊ ዝተሓተተ ንፉዕ ሓታታይ ረኪቡ ተዝነብር ብዙሕ ክስነት ዝከኣል ኣሎ እዚ ከዓ ንምንታይ ንመፃኢ ሰነድ መሓዝ እንከለኹም ንስኻትኩም ኣብኡ ዝነበርኩም ኣይ ዊትነስ ተሰኒዱ ከተሓዝ እንከሎ ንድሕሪ ሕጂ ጠቃሚ እዩ ክጠቅመና ይኽእል ከስምረና ይኽእል ኩላህና ሓደ እዩ ኣተሓሳስባና ኩላህና ስነ ኣእምራዊ ህንፃና ካብ ቀደም ጀሚሩ ክሳብ ሕጂ ዘለናዮ ሓደ እዩ ዘሎ እሞኒ
ነዚ ካፒታላይዝ እንዳግበርና እዚ ናይ ነፃነት በዓል ከዓ ናይ ስዋኣትና ኮንክሉዥን ዝገበርሉ ስለዝኾነ ኩሉ ግዜ ንሃና እዩ ክንዝክረልና ክንዕቅበሉና ባህላ እሞ ቴንክ ዩ ሶ ማች ንኩልካትኩም ኣይክፍሪ ቴንክ ዩ ብጣዕሚ ፅቡቅ ደስ ተብል يعنيلنا ስለተሳትፎካ እውን ሓው ኣላሚን ዓዳ ከፈተ ብርሃን ምላሽ መወዳእታ እንዲሃ መፂኻ መወዳእታ ነዛረበካ ኢና ሕጂ ዳሃብ ድሕሪኡ ተስፋይ ተክለ ወልዱ ከፈተ ብርሃን ከም ኣገና ክንውዳእ ኢና ማለት እዩ ኣለኽ ዶ ተጋዳሊት ድምፃዊት ዳሃብ ፋቲንጋ أنا نعيد خايف كني هو فرات هذا حبدا أدمق ده تب بلا ورك أنا أدمق عندي ودي هو مو تا قدتي فليت أسي الرميكم وداتا أوكي يعني لي كلهم كميمسهم أفضلهم تقالستي ودب وديك نايب حكي ندحريت خمن من السجيركا نكبر جنرال تخست هايلا مقربكا بطعم دس يلوني كله تباهيلي وتدقم كات زربا وغايبلون زيادة تخست هايلا خاني زانتا قدلي زانتو تاريخو وين رزيني مو أبزم سيخا نزل زانتا زي قلت سألنا خلخا تخست هايلا نايب حكي التساحل تنايك أدم بوتان بصوتين الزخاخير كاني نايب حكي إذا زانتا زخا قليل يكونن مو عنتوي حتيتوي عنتوي حتى حسيبة نيرتي ناي مصحافو تنايقلي حج انت أخبل دالي حصر زبالة الزربة كله تحتيتو تمليسيو مصحف كتقبر وين ناتو أكل سلازخونا نايزي بعال كنزاربو لسلازلنا ايه الزارب دالي مصحف تحتم تخونكا قليل وصائتا تحتك كاني إذا زانتا زي صباح نقول خط عسلنا ايه نحنا انت اينا خنقبر زلنا بمدب سمينار تجيرو ودب ودي ولا خبجة جبانا دينو تصالو مخنات يبلنا ككلتا مئتديو سلسة مئتديو أوتينا إذا مصحف تحطى ملا ناي قطبة صقمي وده هايلة ستفتا سلزلو أو يلخ الزارباي كألن سلسة عمت قليل يكونن إذا زانتازي كي حالفنا بدرجة مصحف يكونس أبيمو بدرجة هولود كمان زانتا زخو قلت صوصان هزانتا بدرجة هولود وين كندي فيلمتات مستسرح نيرو أماني كلها هنا نزا حسيبنا هذا نجر نقبر ولا قالح نقبر لنا أبزحات أرواني قبل كازدلي يغني لي نقوم عن هوت تصفى مريم تنراليت أو كينات زبالة حسابيتي بوليتيكا وعمقاتكم وتدراوي أعماقكم تاريخا كبيد رزين سلازخاني الله أبزحات دك أنسيو تقادلتي نهوت وين تتقدمنا مسودة هاي لحدا معلتي كم زجير نحن المدول لنا سندو صباح نقول سخاتكم ما بدون أسعد ما نعشتيهم صباح إريترا خروه أيه إريترا مدرجنات كتكونيا عبيت فيلمتات كسرح سلازخ إلزي أجهم كلكم من الليموني يغني لي تخست هاي لي حوي كبر حوي أبشركة تحالفو دلخا مسانا خلن مسجدلن نريق لنا سلازلخا أخا ودسو ساعمت كل جزي أستمع سالاين دي وأتانتايد أنس زي ذكروني وانت بتاريخي حدا مع تقليلهم لي زي فلطو قال لي إذا استماسل أبزق وان زجين السخا ختصرف اللخا سلازلخا طرحها عدليني أخا أبزق دمزي إشمكا ختصوع بتصبقون بحما أنمو أجوخا أبقون خلنا ودهاي لما عري يغني لي كبرات حواتي thank you so much thank you فادينغا أنا نرخب عندنا ساعة جديد ጽቡቕዩ ዝመኽርክኻ ጽቡቕ ዜሮ ዜሮ እንታይ እዩ ክሕሰብ ዘለዎ ከምቲ ባሻይ እውን ተቐሶ ወላ ኩልኩም ተቐስዎ ዘለኹም እቲ ኣነ ሕጂሲ ናብ ምስ ኣንቶኒዮ ኢንተርቪው ክገብር
دقددن سكنزنا دحانهم حيزيد يخيد مسايد له تاريخ بهالاي نجي في عقرب نايت عنا تقمات سلزنا تسنيدو تتصنحنا ناي تاريخ تمارامرتي وتفويلي حسيبه قرب تتعنا كاتزنور كوها قرب ملس نسول كم تتفلتيو نعلل سلزغنا نعم مصحف قصي كخيد فتينا مالتي اجي نفسه كفسبسي مصحف كصحف ወይ መጽሓፍቲ ክጽሕፍ ዝኽእል ተመክሮ እዩ ዘለዎ ሓንቲ ከባድ ነገር ክንሪኣ ዘለና እንታይ እዩ ኣነ ኣብቲ ቃልስስ ብዙሕ ተመክሮ ሓሊፉናዮ እንዲና ወላ እዚ ሕጂ ዘሎ ቃልሲ ማለት እዩ ናይ ደንበ ተቃውሞ ግብዚኣ ምትዕርራይ ክዘላ ዓባይ ርእስቲ ኣላ እንጂ سيمينارات ديو ولا بزوم ديو ولا بأخيباتات ديو ولا بقلة ديو بعنقوت زقمقم بعنقوت أمنتاينا وديغنا مني عن تويت عيسوانيرو أمنتاينا فشلنا سلمتاينا توتيتنا سلمتا أختي كفالون دقنا نعوي هيرو دقبرو دول حجي كايس لا دقبري ديو الحطة بعمقوت فتحناتي بحد حدا وحسابات دلنا سللي بحريات نقول نقدي في نابتني حبار روحاتات كمي نهانتو كمي زحانسنا يوناب كالي نسيقاقرو كمي اللي يفري قلنا بالبالو حتو مسارته وحتو ذات بزحات أجنداتات اللو كسروا عدوه لمو ناكم يتات قصنا انت حسبنا تزحالفنا دنبة تقاومو ناتو تصبو ألو نخبرو وقا تخفيلو أيو ناتو ألو تاو ميدايات ألو معرة كايدانا معرة حيلنا معرتي ديليتنا أي كدن أبزي كد مشو موانتا تشعب تعمد تدن بتقاوم فوحفوحي دبل جود خيمو اللو انتا ايدتكمو دولو تاي ترى نايت سرعات تاي ترى نايتي والكسوات تدن بتقاومو تينفلتريشن ناتو جود ميركا كم بعمقت كجمجم تزخيل تبغى مكانه هي لك عسوة غني لك أخبرتها كزحفتي ፅቡቅ ያ የቀኒልና ስለ ተሳትፎ ክናይ ብሓቂ ከምዚ ኣብቲ ጉዕዞ ምሳሓውን ዝነበሩ ከምዚ ለመፅኦም ከድምቁ ወይ ክምልኡ ከለዉ ከዓ ናይ ብሓቂ ፀጋ እንድዩ የቀኒልና ኩላትኩም እቶም ተጋደልቲ ኣብዚ መፂኹም ነቲ ጉዳይ ተድምቅዎ ዘለኹም ማለት እዩ ንእግረ መንገዲ ሓደ ሓውና ሳምሶን ረዳብ ዓንተወይ እውን ሓትካ ነይሩ ንእሽቶ ፅሕፍቲ ፅሒፍልካ ኣሎ ኣብ ዝሓለፈ ሰሙን ጅግነትካ ካብ ማእኸል ኣስመራ በቲ ዝለዓለ ጀነራል ምስ ማዕና ኮሪዕና ኢና እብለካ ኣሎ ኣይ ቲንክ ዝሓለፈ ሰሙን ቁሩብ ካብ ረጂቦማ ነይሮም ነታ ናይ ደንካልያ ዝኸድኩማ ካብ ማእኸል ኣስመራ ብጣዕሚ ዘሐጉስ ምስክርነት እዩ ሞ ንዕዩ ሪፈር ዝገብር ዘሎ ከምኡ ኢሉ ሎ ቀፂሉ ዘሎ ወልዱ نوح دواب لكم عندنا حجيت تي ثانك يو لك أنت سامسون مرحبا ودبينا سوري تفكرت خينا قاط ام خستاي كوينا مني يكون صغير بشوكم اللي انا سفالم يا ولد تسفيه اوكي حري قتل مو مستقبل حتراك بك سمع الله هذا هو سمع الله اوكي ثانك يو ودبنا بحكي نايلو مخمزي غير كمدب عليكا كبر جنرال تخسته هذا شيء دزبل እንደገና እቲኻ ኩሎም ዘም ክዛረቡ ፀነኻ እሙሎም ጀጋኑ ካፍተን ኣዴታት ጀሚርካ ቶም ኣቦታትና ከምዚ ኢሎም ክዛረቡ ከለኹ ክሰማዖም ከለኻ ኣዝዩ ደስ ዝብለካ ኣጆኹም ዕድመን ጥዕና ንሃብኩም እታ ሕቶ ናተይ ዝነበረት ኣንተ ወይ ገሊፅዋ ነይሩ እታ መፅሓፍ እያ ትብል ነይራ እሳ ስለ ዝመለሳ ከመስግን ኢልየ ዕድመን ጥዕና ንሃብኩም ንኽብል የድልየ تصحيح هواي يغني سورة هاوكا يعني لنا تسفيه أبزي مدبنا خاب قد صالح تساتف تسفى قبر دسيل مني رح نوي حد بصعب سمعي يعني لنا اوكي ولا ابو تتقهى فينا لنا اوكي حبيبي يعني اوكي تشا اما ولدو نابها خبك عدل شي تانكي غني اللي نجنا ولا فتعان طيب منالوات علي فيو خم
ርጉፅ ኢለ ከመስግን ይደላ ኣነ እውን ብወገነይ ስጋና ዝግባእ ምዃኑስ ከምዚ ፎር ግራንትድ ወሲደ ኤኒዌይ ጀነራል እውን ከምኡ ሓቂ ክብሪ ኣለኒ ግን ክሪቲካሊ ክንሪኦ ስለ ዘለና ነቲ ነገር ሓቢርና ኣነ ቁሩብ ናብቲ ክሪቲካል ዝኾኑ ነገራት ዘልህብ ኩሉ ግዜ ሕጂ እቲ ገድልና እቲ ቃልስና ሕጂ እቲ መስዋዕቲ ንባዕሉ ስኒ እቲ መስዋዕቲ ስኒ ንስለ መስዋዕቲ ይኮነን ተሰዊኡ እቲ ኩሉ ኣሽሓት ኤርትራዊ ነው ንስለ ረሃቦ ህዝቢ እዩ ኣቢሉ ስለዚ እቲ ፍሪኡ ከምዚ ኮይኑ ከተረፍ ከሎ ጌቡ ይሄካ እዩ ስለዚ በዛ ኣጋጣሚ ናይ ናፅነት መዓልቲ ንዑኢታት ክንርኢ ክንድህስስ ዝደኣልና እቲ ቁም ነገሩ እምበሪ ክንዋዳደስ ኣይኮነን ስለዚ ነፍስና ንፈትሽ እየ ዝብላ ነፍስና ንፈትሽ ሞ ካብዚ ዘለና ዓዘቕቲ ክንወፅእ እንተሕሪ ኮይንና ነገራት ክሪቲካል ርዮ ምክንያቱ ንሕና ዘይርኢናዮ ኣብ ፀልማት ኢና ዘለና ካብ ፀልማት ከመይ ንወፅእ ኢልና እቲ ካብ ሳሕል ዝጀመረ ናይ ፀልማት ጉዕዞ ኣብዚ ብፅሒና ኣሎ ማለት መጀመርያ ኣለዎ ዘለናዮ ስኒ መጀመርያ ኣለዎ ስለዚ ክንሪኦ ከለና ነገራት ስኒ ንባዕሉ እቲ ነገራት ክንሪኦ ከለና ከምቲ ብሪጋዴር ጀነራል ብዛዕባ ወታደራዊ ተወስቱ ካብቲ ፖይንት ኦፍ ቪው ክንሪኦ ከለና ብሚሊታሪ ሳይንስ ክንሪኦ ከለና ስኒ ኣዚ ብጣዕሚ ዝድቀፍ ነገራት ዘለዎ ማለት ብመጨረሻ ካብ ናቕፋ ጀሚረ ክሳብቲ ናይ ደቀ ማሕረተ ናይሲ ክሳብ ክንደይ ኣሽሓት ካብ 10,000 ንላዕሊ ብውሕዱ እዮም ኣብኡ ዝሰውዮ መንእሰያት እዚ ሕጂ እቲ ቶታሊ ብጣዕሚ ኣድላይ ዘይኮነ ደርጊ ኣብ ዝሃድመሉ ግዜ ከምዚ ዓይነት ውግእ ትርኣይ ይፈልጥን ቶታሊ በቃ ፅንተት እዩ ነይሩ ስለዚ ፊያስኮ እዩ ዝኩሉ እዚ ማለት ክሪቲካል ክንሪኦ ዘለና ነገራት ኣሎ ኣብቲ ከይዲ ጫፈ እዮ ዘብል ዘለኹ ግን ብዙሕ ዲታይል ዘድልዮ ብክልቲኡ ሸነኻት ክርአ ዘለዎ እዩ ብክልቲኡ ሸነኽ በቲ ኣብ ስልጣን ዘሎ መደረ ብናይ ኢሳያስ ናሬሽን ዝተለወሰ ነገር ዘይኮነ ስኒ ንባዕሎም እቶም ሰራዊት ወይ ከዓ ተጋዳላይ ናይ ህዝባዊ ግንባር ስኒ ንባዕሉ ሰብ ዓዘቕቲ እዩ ዘሎ ሕጂ ዓንቶይ ንብሪጋዴር ጀነራል ስኒ ኣብዚ ዶም ወረድካ ዝብል ነይሩ ሓፍትና ህይወት ያብሰለኒ ፅቡቅ እዩ ትዘራርባ ግን ካብ ምንታይ ተበጊሰ ኣኸው ትብል ዘላ ኤርትራውያን ስኒ ኣብ ዘይንብር ኩነታት ኤርትራ ኣብ ዘይንብር ኩነታት እያ ዘላ ሕጂ ካብቲ ዘይንብር ኩነታት ሃለዋት ናይ ጀነራል ኢትስ ላግዠሪ ካብ ሓደ ንቡር ዝኾነ ክታት ግን ኣብ ዘይንብር ዘሎ ብጣዕሚ ዝሕዝን እዩ ኣብ ንቡር ኩነታት ንሕና ግን ኣብ ዘይንቡርና ዘለና እቶም ብፆቱን መቃልስቱን ሓለፍትን ዝነብሩ ኣብ ምንታይ ፀልማት ኣለው በዚ ኢና ክንዕቁነ ዘለና ሕጂ ኩነታት ናይ ጀነራል ማለት እዩ ስለዚ ካብዚ መዐቀኒና ስኒ ፖይንት ኦፍ ሬፈረንስ እቶም ምስኡ ዝነበሩ መራሕቲ ናይ ውግእ ይኹን ናይ ዝኾነ ይኹን ነገር ኣብ ምንታይ ኣለው ሕጂ ብናቶም መንፅር ላግዠሪ ናይ ጀነራል ሕጂ ኢንኢትሰልፍ ኣብ ላግዠሪ ኣሎ ይብላ የለኹም ኣብ ዘይንቡር ስለዝና እቲ ህዝብና ኣብ ዘይንቡር ኣሎ ተጋዳላይ ነበር ይኹን እቲ ህዝቢ ከም ህዝቢ እውን ኣብ ፀልማት እዩ ዝነብር ዘሎ ሕጂ ካብዚና ኣነ ሕጂ ዓዲ ካብ ዘይምለስኒ ኣደ ኣይቀበርኩ ሕዋተይ ኣይቀበርኩ ዋላ ሓንቲ እዚ እቲ ንቡር ነገር ኢና ስኢና ዘለና ኣብ ንቡር የለናን ስለዚ ካብዚ ኢታት እንተዓዘቦ ነገራትና እኽብል ዝደሊ እሞ ኣብዚ ዘለና ኣብ ዘይንቡር ሕማቕ ከለና ስኒ ኣብቲ ብንቡር ዓይን ክንሪኦ ኣብ ዘይንቡር ከለና ስኒ እቲ ናይ ፀልማት ኩነታት ታንክስ ኮድ እግዚኣብሔር የመስግን ኣብ ዘለኹ እዝን ምክንያቱ እቲ ህዝበይ ኣብ ምንታይ ፀልማት ከም ዘሎ ስለዚ ናይ ሁሉና ናይ ጀነራል ምድንጋፅ ዘይኮነ ስኒ ካብቶም ብፆቱ ብዝበለፀ ኩነታት ኣሎ ማለት እዩ ኣብ ብዘይ ፍሮም ዘይንቡር ፖይንት ኦፍ ቪው ክንሪኦ ከለና እዚታት ሓደ ብልደሊ መስዋዕትነት ናይ ኤርትራውያን ስኒ ዝገርም ነገር እዩ በቃ 60,000 ይበሃል ፀወታ ኣይኮሲ ክንደይ ሸዓት ማለት ስኒ ኣብ ዲቴል ከኣቱ ይደልኒ ሕጂ እቲ ዝሓለፈ ታሪክ ስኒ ብቐረባ እውን ዝነበርክዎ ስለዝኾነ ክንደይ ስዋን ዓበይ ግደፍዎ ስኢታ ስለዚ እንታይ ክብደል ዝኾነ ይኹን ቴማዊ ኣርእስቲ ኣብኡ ኣይንግበሮ ወላ እቶም ዝበሉ ይበሉ ዋ ሸፋቱ ነይሮም ገለብለ ኮፍ ኢልካ ከተረድኦም እዩ ዘለካ ኮፍ ኢልካ ከተረድኦም እዩ ዘለካ ካብ ስምዒት ክኸውን ካብ ምፅርፃር ክኸውን ይኽእል ካብ ዝሕልፎ ተመክሮ ክኸውን ይኽእል ሕጂ እዚ ምቁንፃር ዘይኮነ ነቲ ኣተሓሳስባቲ ከመይ ጌርካ ትመልሶ እዩ ካልእ ህዝቢ ክነምፅእ ኣይንኽእልና ንሕና ኢና ንሕና ስለዝኾነ
ካብ ጣልጫ ናብ ሓይል ጣፍ ዘሎ ተኣሽሙ ብናይ ምርዳእ መንፈስ ምክንያቱ ትቃልስና ፍልጠት ዝገብረሉ እዩ ነይሩ ክሳብ ሕጂ ፍልጠት ዝገብረሉ እቲ ፍልጠት ክብለሉ ሕጂ ሓርነታዊ ፍልጠት ዘይብሉ ስኢሉ ዝኸይድ ዝጓዓዝ እዩ ነይሩ እቲ ናይ ኢሳያስ መንገዲ ብመደብ ኢንተንሽናሊ ህዝቢ ኤርትራ ንክጠፍእ ዕላሙ እዩ ካብ መጀመርያ ክሳብ መጨረሻ ስለዚ እቲ ተጋዳላይ ኣብኡ ዝነበረ ይኹን እቲ ተጋዳላይ ባዕሉ ተሸፊንዎ ተዓሚትዎ እዩ ዝነበረ ንዓና ተጋድና ኤርትራ ንባዕሉ ዝኒ ባዕለይ ዝሕለፍኮ ዝኹን ከም ፀላእቲ እዮም ዝኽዙን ካብ ደርጊ ንላዕሊ ንዓና ይፀልኡ ነይሮም ከምኡ ተሰሪሖም እዮም ጀማሂር ዝበሃል ሕጂ ብዛዕባኡ ታሪክ ክምፃ የደልኒ ግን መዓልታዊ ዘጋጥመኒ ዝነበረ ስለዝኾነ እቲ ቃልስና ኣብኡ ስለ ዝነበረ ፀላኣይ ገዲና ነንሕደን 75 መጀመርያ ፍርቂ 75 ክሳብ እንታሹ ኣብቲ ራዳር ናይ ኣስመራ ዝነበረ ናይ ኣሜሪካ ኣብኡ ኮይና ስኒ 35ኛ ናሓርም ዝነበርና ኢና ኤርትራ ስነፃ ወፅያ ተጋድሎ ኤርትራ ስኒ ዳርጋ መዓት 3 ርብዕ ናይ ኤርትራ ሒዛቶ ዝነበረት ግዜ እዩ ብ10 ዓመት እንድሕሪት ዝመለሶ ናይ ኢሳያስ ፖለቲካ እዩ ምክንያቱ ነቲ ሃገር ንባዕሉ ክብላ ስለ ዘለለ ናፅነት ኣነ ዘይቋፀራ ናፅነት ትትረፍ ኢሉ ንድሕሪት ዝመለሶ ነቲ ሰውራ ኤርትራ እሱ እዩ ክንደይ መስዋእቲ ዝተኸፈለ ከዓ ኣነሰሳሪ እዩ ነይሩ ስለዚ ክሪቲካሊ ክንሪኦ እንተንዝጅምር ካብዚ ዘለና ዓዘቕትን ክንወፅእ ንኽእል ክሪቲካል ምስ ንሪኦ እዩ ምክንያቱ እቲ ፍረ ዘፍረናዮ ስኒ ኣምታይ ብፍሪኦም ክተለልይዎም እዩ ዝበሃል ፍሬና እንታይ እዩ ብፍሬና እንዳሓፈላ ኮና ኣብ ፀልማት ኢና ፀልማት ኢና ፍሬና ስለዚ ካብዚ ንክንወፅእ ኮይና ክብል ዝደልሲ ፕሊስ ክሪቲካል ንሪኦ ስእል ካብ ምውድዳስ ገለመለ ሁሉ ተወዳዲስና ኢና ንምንታይ ኢና ንውድስ ኣሎ ኮይኑ እንታይ ኢና ንውድስ ነፍሰይ ክውድስ ኣይደልኒ ኣነ እንታይ ስለ ዘፍርኸ ክውድስ ስለ ዝተቃወምኩ ዝቃወም ዘለኹ እኮ ንዓይ ዝሰዓረኒ ሓይሊ ናይ ፀልማት ሓይሊ ስለ ዘሎ እዩ ስለዚ ዝውድሰኒ ምክንያት የብለን ዝውድሰሉ ምክንያት የለን ስለዚ ካብዚ ዘለና ኩነታት ንክንወፅእ ለስቢ ክሪቲካል እዚ ምውድዳስ ገለመለ ስኖት ግዜ ይኮነና ኣነ ግዜ ይኮነን ክፍለ ዝደሊ ስለኒ ይኣኽለኒ እቶም ናይ ታሪክ ፀሓፍቲ ከዓ ዝፈቶም ኣብ ናይ ተጋድሎ ኤርትራ ዝነበሩ ጀጋን ነይሮም ከም በዓል ሓድሽ ወልደ ገርግሽ ኣጋጣሚ ኮይኑ የለውን ብዙሕ ምተረኹ ነይሮም ዝሰውን ካብቶም ምሳይ ዝነበሩ ካብቶም ዝፈልጦም ብቀረባ ማለት እየ ስለዚ ብህዝባዊ ግንባር ከዓ ካልእ ሕጂ ነዚታት ኣጋጭ ከዓ ሓቀኛ ዝኾነ ታሪክ ንፀሓፍቲ ትህቦም እቲ ዝምስክሩ ግን እቶም ኣብኡ ዝወዓሉ እዮም ስእልካ ፅቡቅ ስለ ትፅሒፍ ከምካ ታሪክ ትፅሕፍ በቶም ኣብኡ ዝወዓሉ ኢኻ ብጭብጥታት ዝተረጋገፀ ታሪክ ክፀሓፍ ዘለዎ እዚ ግን ጨርሹ ዘየለ ታሪክ እዩ ዝትረኸብ ዘሎ እሞ ካብዚ ታሪክ ክንወፅእ እንተኮይንና ብክልቲኡ ሸነኻ ንዕኡ ዝምስክሩ መራሕቲ ኣነ ብመጠኑ በታ ዝነበረተኒ ከም ተራ ዓቕመይ ስኒ ብዙሕ ዝፈልጦ ነገራት ኣሎ ካብዚ ዝትረኽ ጨርሹ ፈፂሙ ዘይራኸብ እቲ ጉዕዝኡ ከዓ እቲ ኢንተንሽናል ዝኾነ ናይ ኢሳያስ ናይ ፅንተትን ህዝቢ ኤርትራ እንትኣሽሙ መንእሰይ ኤርትራ ኢንተንሽናል ዘፅነታ ሓይሊ እዩ እቲ ሰራዊት ኣብኡ ነበረዊ ብብዙሕ ተጀኒዱ ንዓና ምሳና ዝምሃሩ ዝነበሩ ከም ፀላእቲ ዝጥምቱልና ዝነበሩ ግን መድረኽ እዩ ነይሩ ስለዚ እዚታት ክብል እየ ዝደሊ እሞ እዚ ምውድዳስ ገለመለ ገለ ማለት ስኒ ኣቦትኡ ከሎ ነቲ ምውዳስ ይኸውን ጀነራል ስነ ክንውድሶ ክነብሎ ኣብኖ ኣይቃወምን ዘለኹ ግን ንወራረሰሉ ግዜ ኮነና ጀነራል ስኒ እቶም ምስኡ ዝነበሩ ኣበይ ኣለው ኢልና ንሪኦ እቲ ፖይንት ኦፍ ሬፈረንስ ከዓ እሱ እዩ ኣብ ዘይነብሩ ዘሎ ሕብረተሰብ ስለ ዝኾና ብንቡር ዓይኒ ክንሪኦ ከለና ከምዚ ኣይግብኦን እዩ ጀነራል ክንብል እዚ ባህርያዊ ግን ኣብ ዘይ ባህርያዊ ነገር ስለ ዘለና ካብ ዘይ ባህርያዊ ነገር ክንወፅእ ንፃር ዝደልኹሞ ይቐኒየለይ ሙክታር ንእሽተይ ዕድል ስለንኽና ዓልያ እዛ ነገር ቴድሮስ ዓባይ ኣፍሪካ ክሪቲካል ሓንሳብ ሙክታር ሓንሳብ ንእሽተይ ዕድል ሃበኒ ንኽንኣልያ እዛ ነገር ክስታይ ክንገብር ባሻይ ኣይ ቲንክ መጀመርያ ክንውዳእ ሞታ መደብ ድሓር ክንከፍቶ ስለ ዝኾንና ክንገድፎ ኣብኡን ክንተኣራርም ክንዕልል እውን ንኽእል ኢና ስለዚ ንጀነራል ክቦሞ ክዛረብ ዝደሊ እንተደኣ ኮይኑ ብዚ ጉዳይ እዚ ካብኡ ናብ ተስፋይ ተኽለ ክንከይድ ከፍተ ብርሃን ድማ ክዓፅወልና ምክንያቱ እንድሕር ኣብቲ
وقعوي مدب قتلنا يوتي تفورتاتسي كمحنا سلازخونه دحن بريجيدر جنرال ندحتو بلو نقرا لك كبك عدد تزي كوينو ناب تسفاي تغلا نسقر بالحريو بكفة برهان كن عطو مالتيو باشاي مسمولو أخبروت مسودعنا يا بوقعي شعو تزلو مقرام قلا خن قبرو نخينا اندحر كير زي بلكا اوكي سبو عاش حراي ناس حصاريتي ريتو كريتيكال ثينكين من هتلاقي كل جزء طبعا من برجو دا يكون عندي نجيبو خمو نحسب صبويتي يقرتان يقنن المبال أب كل عالم بهالي ناس درنا بهالي ولا نايدي معرب عالم بهالي السنترا يتقبلنا تخيلنا خالقين كريتيكال ثينكين تلينا حنقولنا يسفح يمعبل زي رأخي أنجل تري كتمهار تفتن وزات سلز خيط سو تطبق كوينة هم كاد يتنتوي زي أبز دلو سبسي كم تطبقنا يمردات أباياتو يريدو سلو دلوه كم كور كوينو كخيط دخل نخالود كيف أجنداتات أنجل كوينو انتز خيط تطبق مخونا بهذا مالتي بحاد صارة thank you حراي يعني لنا تسفاي تعنتو يرغلط نكابل ملايا موني جن حجي لحان حسرا بيلنا نقبرا كفتا برهانون كومو مثلا كنزاز ما تاوقع عويت مدب اوكي حرا يعني اللي ودب انا تزبال بزح اني تناقفو حتى اني ولدو خبلا زدلي تقوينو كن ساحل مقصلتا ناي علاج عدا مخانو ايترسع حصار الحمام مزراب زي كونه أقول لك أنا تزارب ممكن جاو كتلو ذلها ممكن جاون أو هذا ذلها مالتي سلزي بحجن بقول أكايدان سلزي كله ناي إلى سعدا تاريخ ندحردا عتبي كات أمنون تفوتو كأنك نسيوتي مقصلتا إلى سعدا تصفو جعانو تزاري ولهم سبعة ناي زي حجلنا الله زلنا الله هاني ولاد مقصلتا ناي إلى سعدا قال تأخذ دلي أبتي ناي حانت نجر بزح نديتي زبال يوم ما كنت تسعة ساعات مجمع تابتي ناي مودة تلاقي كل تشح 9 ساعات نام عاد زهاد كله سي أتي بزي برت وق نيرو نزبلة عندي حانت ويا يعني راسي حدا ناي 15 أنا شعور نعيسي قاشعي أنا وتادرا وساهم كنا هزوا قمار بربر وتادرا وسرعت قال يفلني جن كاب سمران عندك كم حدا خيني تمالي يا حدا تقعد لايو بعلال زي ترى دينا ما دي تزاربات سؤال كا فنو وزارة من ده بجن زبلسي نسو بزي حاسبوت تأيسو كينات متكونها بعلو زي لا أتيو أب كينات مساعتوسي زغدو فو برت او ويلص اني حوس ولويله متقاليسو نفرتس بخامچانا خلعلانا دلين اذا بمدب نعنا نمهرام زتسرحيو ازي امتو ودا تملشنا نزوم صلاتنا مصيم زلو خنمكتومينا تملشنا انا حتى حطلو تسفا قبر بهوت كله من يسيو اطناتو بجله هدف كردا داي قالسنا صار حلو نبري بعلم أنت خوينك أتم مرحتي حجي فرتن كليت ناي بس أتومن راح زي كورس ناي دكوم ناي دكومن نداشوت أزنور زلو جعان خوينك زارو زلو سباتيا أمو سلامتها يكون زودي أنا كردا نايك أرسنا بجوبو كا سلزي كنا وسيت ناي تي قعزنا ناي إلى سعدا مقصلتا أب إلى سعدا تزعره أبزي مورقنا يخبل دليل مالتيو بزعما ناي دكم حالة أي سيد دكم حالة حيكون كبل دليل بزعما نهزو ودايله بتي إسحاق وتهدراوي حيلين أبتزي نمر قالوا تكلس مر بزعما نهزوهم كتاتن تراح نمقلا نمحباريه يغني لي بتي زبل قالوا ميرسي خبل دليل مالتيو قال كابتوم مسغانا ودي إفرام نهو تقبلوا بجله هجده فابسي والله مقاولي نايتي سرعاتيو
ብጾቱ ዝጠለመ ህዝቢ ሃጠሊምዎ ኣብዝኻ ወዲቑ ይሕዝን እምበር ዝሕጉስ ኣይኮነን ሕጂ ግን ስለምንታይ መፅኡ ተኾይኑ ግን ክርብሓሉ እዩ ግን ዘረባ ወዲ ሃይለ ሽም ወዲ ሃይለ ምጥቃሱ ንስብሓት ኢፍረም ኣብ ፅቡቕ ስእሊ የርእዮ ዝብል ሕቶ ኣነ ከም ተስፋይ እንድዒ ማለት እዩ ብዝኾነ እቲ ምጥቃሱ ግን ፅቡቕ እዩ እምበር ከምቲ ስኻ ጠቐስካዮ ልዕልኡ ዝነበረት ልዒ ወዲ ሰሎሞን ዝጥቀስ ኮ የለን ናይ ስላያት ዝኩሉ ኣፃፊፉ ንኩሉ ነገር ዝገብር ኣብ ውሽጡ ኢትዮጵያውያን ጀነራል ከይተረፈ ኣብ ጅባና ኮ እዩ ነይሩ ኢሎም ዝዛረቡ ሰባት ነዚኦም ከይልዓልካ ምኻድ ክሕደት ጥልመት የለን ግን ኣብ ወዲቕና እሞ ካልእ ሰነዳት ሰነድ ናይ ህዝቢ ክፍሉ ናይ ኢዱ ረኺቡ ይሕዝን ግን እቲ ኣብ መወዳእታ ዘጋጠሞ ሰነዳት ምርምርን ስነዳን ናይ ህዝባዊ ግንባር ከምቶም ኩሎም ሃገራውያን ዝገብርዎ እዩ ነይሩ ንእግሪ መገደይ ሰለስተ ጠቕሲ ክጠቅስ ደልየት ሓንቲ ተጋዳሊት ስማይ ጠቕሳ እንዳሓን ኣብ ዘላቶ ሰላም ይሃባ ብገለ መፅያስ ኣብዚስ ላይብረሪ ዘሎ ብጃና ናይ ጀርመን እንዴልያ ማለት እዩ ኖ ደሓን ክኸይትሉ ዘለዉ ሶሪ ኣገዳሲ ስለ ዝኾነ ክጠቅስ ደልየ ኖነ ደሓን ኢላ ከይዳ ፈቲሻስ ናይ ኤርትራ ነገር ንእሽተይ ነገር ረኺባ ማለት እዩ ዘለኹ ዓዲ ንእሽተይ ቁሸት እያ ሕጂ ኣብዚሲ ኤርትራውያን ኣብ ዘለኹሞስ ኣብ ዝኾነ ፈትሹ ብዛዕባ ኤርትራ ኣብ ከብዚ ኣቲኻ ኢሎም ማለት እዩ ሕጂ ስነዳን ምርምርን እቲ ናይ ህዝባዊ ግንባር ከሎ ኢሳያስ ኣይኮነ ኢሳያስ ክርዳድ ናይ ቃልስና እዩ ስነዳን ምርምርን ነዚ ግን ኢሳያስ የጥፍኦ ኣሎ ንሱ ጥራሕ ዘይኮነ ሽም ናፅነት ንምቕያር እውን ካርኔቫል ዝብል ካርኔቫል ብዝኾነ ይኹን ዓይነት ኣብ ታሪክ ህዝቢ ኤርትራን ምስ ናይ ህዝቢ ኤርትራን ዘተሓዝ የብሉን እዚ ካርኔቫል ዝብል እዞም ኣብ ዘለኹም ዓበይቲ ፅቡቅ ትፈልጡ ኢኹም ካርኔቫል እንታይ ትርጉም ኣለዎ ነቶም ዘብዕልዎ ንዓና ግን እዚ ዘትሕዞ ዘሎ ናፅነት ምስ ናፅነት ዘይተሓዝ ጥራሕ ዘይኮነስ ምስ ታሪክና ዘይተሓዝ ናፅነቱን ብኸምኡ ክድምሶም ከጥፍኦን እዩ ዝደሊ ዘሎ እሞ ነዚ ርኢና ኤርትራውያን ከም ኤርትራውያን ኩልና ብሓፈሻ ተኸስተ ሃይለ ከምቲ ድርብ መስዋእቲ ኣባል ህዝባዊ ግንባር ድርብ መስዋእቲ እንዳኸፈለ ድርብ መስዋእቲ ኩሉ ሳዕ ዝብሎ እንታይ ድርብ መስዋእቲ መጀመርያ ኣንፃር ቀዳማይ ፀላኢ ናይ ኢትዮጵያ ሓይሊ ቅድም ሃይለ ስላሴ ድሓር ደርጊ ድሓር ከዓ ታሰራም ሰልፊ እንዳፈለጠ መስዋእቱ ንዓይ ሓወይ ተቐንፂሉ ምዃን እንዳፈለጥ ከየ ኣብ ህዝባዊ ግንባር ተቃሊሰ ስለዚ ሕጂ እውን ከምቲ ድርብ ሰዓትኩም ከዓ ዝመረረ ኣሕሊፉ እንዳሃርኩም ነዚ እውን ውሒጥኩም ሃገራዊ ናፅነት ከተብዙ ዝኽኣልኩም ነዚ ሃገራዊ ዴሞክራሲያዊ ስርዓት ንምትካል ከዓ ታሪክ ምንጋር ሰብ ክፈልጦ ፅቡቕ ክንገር ከዓ ኣለዎ ግን ሃገራዊ ባይቶ قواماو سرعات نختكل جن مود دابات كبر كلا لوا توحيد كا تساوير كا كلهم إذا تزي تجيرو إيسا يستعوذيو تاريخ كوي تراحدر قال سوات تاريخ زوا على يزنقر زوا على نقر تاريخ جن ترختي هو زوا على نقر كيد مسس كا ترختها بجوبو جنب صفو تي وشتاوي ناي يمان صقاب حجيتي حد خال تبت خال نجر تنعلى خبزر سلازي خي تحاوس زي خبل يدل يمو بزخونه جن صبو يديرو انقع مبل 35 عامت ناصنت ኤርትራ ሃገርና ኤርትራ ኣብ 2018 መደምደም ታገርሉይ ነሪጉ እዚ ኣጽናቲ ክርዳድ ናይ ቃልስና ኢሳያስ አፈወርቂ አፍልቡ እንዳሃረመ ብተደምረናል ባድመን ተዘይ ተመልሳ እምብለይ ዝብል ዝነበረ ናይዶ ጉዳይ አገዳሲ ኮነን ዝብል ነበረ ክልተ ህዝቢ ዝብል
ታሪክ አይፈልጥኒ ዝብል ዝነበረ ሳላ ጽንዓትን ብርታዕን እቲ ከጥፍዎ ደልዮም ዝነበሩ ናይ ህወሓት ይኹን ናይ ህዝቢ ትግራይ ስለ ሰዓርዎ ስለዚ ተዓወተ ቃልሲ ህዝቢ ኤርትራ ድሒኑሎ እምበር ኣካይዳና ንሕና በዓልና ጠፊና ነርና ሕጂ ዘካይድ ዘሎ ዝግበር ዘሎ ከዓ ምስ ኣብይ ኣይተባትኸን ንህወሓት ኣፀጊዕዎም ዘሎ እሶም መማረፂ ንዖም ክኸውን ሒዞም ኣለዉ መገዶም ንዑ ዘዋፅኦም እዩ ቀታሊኦም ምዃኑ ግን ጠፊኦም ኣይኮነን ግን ሓንቲ ርሳዕ ዘይብልና ንዖም እውን ክሽንድሖም ምዃኑ ፀጊምዎ እምበር ፈትዎም ከም ዘይኮነ ዝገበርናዮ ኣየጣዕሰናን እዩ ኣብ ህዝቢ ትግራይ ዝፈፀሞ እዩ ከምኡ እዚ ኢሳያስ ከዓ ቀሊል ሰብ ኣይኮነን ኣየጣዕሰንን ክብል ከሎ እንታይ ማለት እዩ ጉጉይ እዩ ጌጋ እዩ ክብል ይኽእል እዩ ኢሳያስ ግን ይፈልጥ እዩ ነቲ ዝገበሮ ስለዚ ኣንበርኪኽናዮም ዝብል ጭርሖ ዘረባ ስማዕ እዩ ምስኡ ምፅጉዖም ከዓ ኤርትራዊ ብዙሕ ክዝረብ ስማዕ ንዖም የዋፅኦም ኢሎም ኣትዮም ኣለዉ ዶ ንሕና ግን ዘዋፃና ክንገብር ክንክእል ኣለና ኣብ ምስ ህወሓት ዝተገብረ መጋበርያ ናይ ህወሓት ኢሉ ነቲ ደንበ ተቃውሞ ሓይልን ፅላልን ኮይንዎ ዝነበረ ብሕመቕና ግን ኢሳያስ ከሲብዎ ኣሎ ንሕና ክንከስቦ ከዓ ክንገብር ክንሰርሕ ይግባአና ስለዚ የቀኒየለይ ተይሮ እዚ ቀፃላይ ክኸውን ከምዚ ናይ ሓደ ግን ንሰብን መታብዕን መቐፀልን ክኸውን ከሎ ግን ከምዚ ክኸውን ኣሎ ሓንቲ ተዓንቶ ሰማያዊ ባንዴራ ዝበልኩ ታሪክ ቃልሲ ኤርትራ ንምፅላም ሓድሽ ወረዶ ኣብ 2016 ዝተፈጥሩ ጉጅለታት ትማሊ ተጋሩ ኢና ዝብሉ ዝነበሩ ትማሊ ህወሓት ኢና ዝብሉ ዝነበሩ ሕጂ ምስ ብልፅግና ተፀጊዖም ዝኸዱ ዘለዉ ነዚኦም ንክገልፅ እየ እዚኦም ከዓ ልኡኻት ናይ ኢሳያስ እዮም እንተ ብርሑቕ እንተ ብቐረባ ሽፍትነት ናይ ገድልና ዝብሉ ብጀካ ኢትዮጵያዊ ሓይሊ ንገድልና ንቃልስናን ሽፍታ ዝብል ሓይሊ የለን እዚኦም ግን ውሉድ ናይ ኢሳያስ ልኡኻት ናይ ኢሳያስ ስለ ዝኾኑ እስዮም እሞ ነዚ ብንቕሓት ክንርድኦም ክንሪኦን ይግባአና ንእግሪ መገዳይ ክሕብራ ዝደሊ ሰበስመራ ትብል ኣብ ኤርሳት ቀዳማይ ክፋል ትብል ዘላ ስምዕዋ ናይ ብሓቂ መስርሕ ንስዩ ከባቢና ነፅሪ ህዝባዊ ግንባር እዚ ክርዳድ ናይ ቃልሲ ዘይኮነ ከባቢኡ እንዳፅረየ እዩ ሃገራዊ ናፅነት ኣምፅኡ ከባቢና ከነፅሪ ከዓ እዛ ጀሚሮማ ዘለዎ ሰበስመራ ትብል ናብ ኣብ ኤርሳት ዝተፈነወት ስምዕዋ እሞ ንጠቐመላ ክብል ደለ የቐኒየለይ ይብል ሕረ የቐኒየልና ስለ ዝሳትፎ ንሕና እውን ነመስግነካ ተስፋይ ተኽእል ኦኬ ሶ ከፈተ ብርሃን ናይ መጨረሽታ ናይ ሎሚ ምሸት ተዘረባይና ምስሓኻ ሞይ መደምደምታ ክትገብረልና እወ ጽቡቅ ሰማዕና ሰላማት ብርጋዴር ጀነራል ወዲ ሃይሌ مرحبا أبي أنت إذا بدي قادر وسخر لا تأذو الدهاي اللي بيتريبو أمسي ياندي أمسي ياندي كمل لها الدهاي اللي هاتفلت نيركا وينا نقبلك خانيرنا تبو نيرو بزخونه دمصخم سمعنا بطعم قداسي ودب سلام بحفشا كلاتكم مبزلكم نزي زدالكم حكي كبري يقباكم غني لنا ودايلون و ابا قداسي جيزه كم زبسل رئيس كم صاحب طعمي زمسغانيو كبر لني كمون مثل زيا إيرترا إذا حجي تخخ نبللا زلنا حجر نولدتها تغسل حجر نختكون كل انتناكم عدميكم
ኣካላትኩም ኩሉ እንትናኹም ዝኸፈልኩምላ ተባዓት ሓርበኛታት ኤርትራውያን ጀጋኑ ዘለኹም ይኹን ኣብ ካልእ ዘለኹም ብስምዚ ሕጂ ዝተገበረ ብጣዕሚ ክብሪ ይግባኣኩም ማለት እዩ እቲ ታሪክ ነባሩ ክኸውን እዩ ምስኡ ተኣሳሲሩ ዘለኒ ኣኽብሮሲ ብሓቂ ብቃላት ዘይግለጽ እዩ እዚ ምናልባሽ ኣነ ዓቕሚ ይብለይ ንዕኡ ክገልጽ ማለት እዩ ነቲ ታሪክ እሱ ንጸላኢ ስሩ ኣፍቲሕኩም ንቁፅሩ ብተዓጻጻፈ ቁፅሪ ዘለዎ ገዚፍ ደገፍ ዘለዎ ንጸላዩ ብብረቱ ብጥይቱ ማሪኽኩም ቁልፉ ዘፍታሕኩም ኤርትራ ናይ ኤርትራውያን ክትከውን ዝገበርኩም ዝተሰዉ ዘለኹም ናይ ብሓቂ ማለት ብቃላት ኣነ መግለጽ ይብለይ ሓበነይ ዝኮርዓሉ ዝሕበነሉ ታሪክ ስለ ዝኾነ ቀፂለ ኣብዚ ሕጂ መጽሓፍ ኢልካ ጽሒፍካዮ ዘለኻ ወዲ ሃይለ ብመጀመርታ ማለት ኣብቲ ናብ ህዝቢ ንኽዝርጋሕ ዘድሊ ነገራት ኣበርክቶ ኣነ ብወገነይ ዓቕመይ ብዝፈቕዶ ድልው ኣለኹ ከበርክት ምስኡ ኣተኣሳሲረ ኣብዚ ዝፅሓፍካዮሲ ዝጎደለሎ ኢልካ ተኣምን ዶ ኣብዚ ማለሲ ኣሎ ብሕጂ ከዓ ክፅሕፍ እየ ሙሉእ ነቲ ዝሓለፍክዎ ታሪክ ንኩሉ ኩነታት ዘንፀባረቕ እዩ ንወለዶታት መወከሲ ክኸውን ዝኽእል እዩ ነቲ ዝሓለፍክዎ ኩነታት እሲ ከንፀባርቕ ዝኽእል እዩ ኢልካ ዶ ተኣምን ወይስ ጎዲሉሎ ተሪፉሎ ተተሪፉ ስለምንታይ መዓስካ ክምላእ ይኽእል እዩ ከምኡውን ብሓፈሻ ኣብዚ ታሪክ ናይ ገድሊ ካብ ሰብዓታት ኣትሒዝካ ክሳብ ናጽነት ታሪክ ናይ ገድሊ ጅግንነት ኩሉ ነገራት ቅያታት ብሓቂ ተሰኒዱ ዶ ይኸውን ኣብኡ እንታይ ትብለና ክብል ኢለ ይቐንየለይ ተጥዕሙ ንቦ ይቐንየለይ እቲ ታሪክ ብዙሕ ተሰኒዱን ይብቲ ክፍል ስነዳ ወላ ድሕር ናጽነት ከይተረፈ ብመደብ ግበርዎ ተባሂሉ እንጂ ተቕትለካ ድዩ ዋላ ተእስረካ እውን ትፈልጦ ነገራት ኣይኮነን እቲ ዕላማ ኣነ ካብቶም ኣብቲ መጀመርያ ታሪክ ተሪክ ተባሂለ أنت أبنتي خمسة أنت شي بنايت سبك هو أي كلمة هجي مسون دحر مرد أذيني رني دحري نقفة قينة دحري بحق أنصار سب مودة ثابت دركولو أبقى لي إذن ديتر كولو أنت قينو زعبات قعدة مسؤول نبرة نسك ميرين تحت تطبوه تحت الناس كله جزيله نبزع الدرخيبة قال لي تزاري بقول له قال لي وزي تزارب كل له دي كابي يترف كودي دي تصحف كودي سي إذا ترفوا مليء ماله زين متحف متى نوعل تاريخنا فينا تحت حسي من بين نيرو كندي يوديو فميدنا خيدنا قالت بهالو أقدستي جيزيا نساد خادت معرفات دلوا ما لسحبتي بخير دلوا جبلك على اللغي نستنبر ناي ويانا ناي تأشمون شعور تأصنا يدلوا نبتي ناي أنتونيا إذن بسفحوا كتقلق دلوا اللي حدا خبتي بخير دولو نقراتي عابي خازي عابي تاريخي مالتي قالوا انت ما سألتا انت اللي خوميو يقولي نست مصحف قن نقول كفتح خلي بالوين مالت زي تقصكو تقص كنتني ولا زي تقصكو قن أخولي كلني
ባሕጢሩ ካልእ ግን ተረዲአካ ኣለኹ ተንኪ ስለ ተኽብረትካ እንቲ ካልእ ነታ ካብ ከዓ ንራኸብ ንቕርብ ዳርጋ ከምቲ ዝድለየ ኣለኹ ናብቲ ርክባት ማለት እየ እዚ ግን ኣክቲቭ ክኾን ድል ኣለኹ ማለት እዩ ተስፋ ዝህብ ነገር እውን ንርኢ ስለ ዘለኹ በበይኑ ኩርናዕ ዝነበረ ሰብ ኣብ ሓደ ተኣኪቡ ናይ ሓባር ድሌት ከም ዘለዎ ዝሪኦ ነፀብራቕ ኣሎ እሞ እንዳተራኸብና እንዳዕለልና እንተኸይድና ዝበለፀ ክኸውን እዩ ዝርኢቶ የደለና ድምላሽ ሓወይ ራይ ፅቡቅ እሞ ኣይ ቲንክ እቲ ናይ ሎም መደብና ሒዝናያ ዝነበርና ወዲእና ኢና ዘለና ተቐዳሚቲ ክፋል ማለት ካሊእ ክፋል ኣብ ዝሓፀረ እዋን እቲ ግዜ ኣወሃሂድና ክንገብራ እንዲና እዛ ቀዳመይቲ ክፋል ግን ኣብዚ ዛዚምና ኣለና ኣነ እውን ከም ሰብሲ ካብዚ ሎም ምሸት ክዝረብ ዝወዓለ ገለ ፍልይ ዝበለ ርእይቶ ይብለይን እቲ ሓንቲ ክብላ ዝኽእል ሓቂ ዘረባ ብርጌደር ጀነራል ተኸስተ ሃይለ ናይ ብሓቂ ዕድለኛ ሰብ ኢኻ ቀዳማይ ኣብቲ ምናልባት ንኤርትራስ እቲ ጫፍ ማስ ዝበለፀ ታሪክ ክበሃል ድከኣል ማስ ምስቲ ኩሉ ዘሎ ሕማቕ ነገራት ግን እቲ ዝበለፀ ስራሕ ድሰርሐ ዝበሃል ወለዶ ኣብኡ ተፈጢርካ ኣብቲ ብረታዊ ቃልስኻ ንኤርትራ ኩን ድገበረ ብረታዊ ቃልሲ ተሳቲፍካ እሞ ከዓ መሪሕካ ንኤርትራ ኩን ምግባርካ ኣይ ቲንክ ንውሉድ ወለዶ ክኸይድ ዝኽእል ዓብዪ ታሪካዊ ቦታ እዩ ነዚ ቦታ እዚ ትውንን ሰብ ምዃንካ ናይ ባሓቂ ዕድለኛ ሰብ ኢኻ ከይተሰዋዕካ መፂኻ ከዓ ብዛዕባ ዝወዓልካዮ እውን ክትዛረብ ምክኣልካ ከዓ እሱ ከዓ ካልእ ዕድለኛ ዝገብረካ እዩ ስቲል እውን ክሳብ ሕጂ ማስብ ምስቲ ኩሉ ናይ ጥዕና ፀገማትን ገለ ግን ኣለኻ ብሂወት ክትፅሕፍ ትኽእል ኢኻ ክሰርሕ ትኽእል ኢኻ ብዝበለፀ ከዓ ታሪክካ ሰኒድካስ ንውሉ ወለዶ ከተመሓላልፎ ትኽእል ኢኻ ሕጂ ሓደ ክልተ ሰለስተ ኢልና ክንጠቕሶ ንኽእል ኢና እቲ ዕድለኛ እዩ ዕድለኛ ኢኻ ከግብረካ ዝኽእል ኩሉ እቲ ዝሓለፍካዮ ብፆትካ ክትናፍቕ ትኽእል እቲ ዝሓለፍካዮ ሽግራት ኣቦትኡ ኣሎ ዝስማዓካ ነገራት ኣቦትኡ ኣሎ ናይ ኢዱ ይኮነን ረኪቡ ህዝቢ ኤርትራ ብዓብዩ ንስኹም ከዓ ብፍላይ ምስቲ ኩሉ ዝገበርኩሞ ነገርቲ ኣብታ ዝፀዓርኩምላን ዝደኸምኩምላን ዋጋ ዝኸፈልኩምላን ሃገር ክትህልው ዝግባኣኩም ነይሩ ግን ኣይኮነን ሕጂ እዚ ኩሉ ነገር ኣቦትኡ እናሃለዎ ግን እቲ ዕድለኛ ዘግብረካ ሓደ ክልተ ሰለስተ ኣርባዕተ እንዳበልና ክንጠቕሶ ንኽእል ኢና ብጣዕሚ ዘሐጉስ ዕድለኛ እየ ዘብል ድሕረ ባይታ ወኒንካ ምህላውካን ብታሪክ ደረጃ ከዓ ንሰብ ንካልእ ንቐፃሊ ወሎ ከተመሓላልፎ ምኽኣልካን ዘሐጉስ ነገር እዩ ማለት እዩ ምስ ኣምባሳደር ኣድሓኖም እንተወሓደ ሰለስተ ግዜ ደው ኢለ ብዛዕባ ናይ ታሪክ ቁሩብ ክስታይ ከምዚ ምስ ዝፀቕጦ ገለ ዓይነት ነረ ፍትን ነረ ግን ከምዚ ኣፍኮስ ኣቢሉ ገለ ሪኦ ነይሩ ኣብ ዝተወሰነ እዋን ቀልጢፉ ከዓ እቲ ኩሉ ነገር ከይገበረ ቀልጢፉ ምክላፉ ሕጂ ከምኡ ዓይነት ኢንሲደንት ክዝክርን ከለካ እዞም ሕጂ ዘለኹም ተጋደልቲ ናይ ባሓቂ ዕድለኛታት ኢኹም ብዙሕ እዋን ንብዙሓት ተጋደልቲ ዝብሎም እዚ ቃልሲ ገለ ዝበሃል ነገር ገዲፍኩም ታሪክኩም ጥራይ ፀሓፉ ሕጂ ታሪክ ተፃሒፉ ከማንቲ ልዕሊ ኩሉ ክዛረብ ዝኽእል ኣፍ ኣለዎ ባህላ እየ እቲ ቃልሲ ክትዋሃዱ በቲ ድማ ታሪክ ክትፅሕፉ ገለ ትመቃቀሉ ስለ ዘለኹም እቲ ቃልሲ እንተስ ነፊዕና እንተስ ሓሚቕና ባዕልና ክንከዶ ኢና መስለኒ ንዓና ግድፉልና እስኹም ግን እታ ዘላትኩም ፀጋ ክተካፍሉላ ግዜ ሕጂያ ኣብኡ ገፅኩም ኢንቨስት ግበሩ ንሕና እውን በብ ንኽእሎ ክንሕግዝ ኢና ናይ ባሓቂ ምክንያቱ ክንዕመፅ የብልና ነው እዚ ታሪክ ኦፍኮርስ ንስኻትኩም ዋናታት ኢኹም ጌርኩም ኢኹም ግን ኣት ኤንድ ኦፍ ዘ ዴይ ዋንነቱ ከዓ ናይ ኤርትራ እዩ እቲ ታሪክ ማለት ዝሓለፍኩሞ ታሪክ ዋንነቱ ናይ ኤርትራን ናይ ህዝቢ ኤርትራን እንድዩ ንኩሉ ወለዶ ከዓ ክሓልፍ ስለ ዘለዎ ንከምኡ ምቹእ ዘይኮነ ግዜ ክሳብ ዘለና ከዓ በብውልቅኹም ትፅሕፍዎ ሰነዳት እዩ ፅባሕ ንጎ ክዓርቀና ወይ ዋሕስ ክኾነና ስለዚ
ኣብኡ ኢንቨስት ግበሩ ኩላትኩም እቶም ተጋደልቲ ኣብታ ዝተረፈት ግዜኹም ከዓ ካብ መፅሓፍ መስዕረፍኩም ከዓ ድሓን ኣብ ምጥቃል ስግበሩ እቲ ፕራዮሪቲ ግን ናብ መፅሓፍ ገፅኩም ኣድህቡ ዕድመን ጥዕና ንሃብኩም ንኩላትኩም ይቐኒልና ከዓ እቲ ዝገበርኩሞ ኣበርክቶ ኣብ ህዝቢ ኤርትራ ኣብ ኤርትራ ኣብ ታሪክ ኤርትራ ዝገበርኩሞ ኣበርክቶ ሓደ እዋን ብግቡእ ትምስገንሉ እዋን መፅእ ይኸውን ናይ ብሓቂ ቀል ዓለም ዘይብሉ ማለት እዩ ንስሪ ፕሮፓጋንዳ ዘይኮነ ንስለ ቀል ዓለም ዘይኮነቲ ናይ ብሓቂ ትምስገንሉ ሰዓት ይቐኒልና ትበሃሉሉ ንስኹም እውን ግቡእና ጌርና ኢና ተመስገን ትብልሉ እዋን መፅእ ይኸውን ሆፍሊ ከምቲ ሓንቲ ወይ ዝሓውና ዝበላ እዞም ናእሽቱ ወለዶ ቁሩብ ኣግዲዕናኩም ኢና በብውልቅና ገለ ሓሲብና ካብቲ ሃገር ወፂና ምናልባት ከምቲ ስኹም ንመስዋዕቲ ግንባርኩም ዝሃብኩም ንሕና ከዓ ንዲሞክራሲን ንቋምን ግንባርና ሂብና ነርና እንተንኸውን ካብ 2000 ክሳብ 2026 ዝወፀ መንእሰይ ኣብ ኤርትራ ተሪፉ ነይሩ እንተዝኸውን ናይ ኤርትራ ዕጫ እዚ ሕጂ ንሪኦ ዘለና ኣይምኾነን ነይሩ ዝብል ግምት ኣለኒ ፍርቂ መንእሰይ ወይ ከዓ ልዕሊ ፍርቂ መንእሰይ ናብ ደገ ምስፋሩ ነቲ ዘሎ ሕጂ ናይ ኤርትራ ክውንነት ዓብይ ዕድል እዩ ዝብል እምነት ኣለኒ ብከምኡ ኣግዲዕናኩም ንኸውን ኢና ተስፋ ንገብር ግን እቲ ዘግዳዕናኩም ከዓ ንእርሞ ማለት እዩ ግዜ ስለ ዘሎ ስለዚ በዚ እናበልኩ መልእክተይ መሓላልፍ ከዓነ ከም ማሲ ቁሩብ ከዓ ክንዕምፅ ከዓ ንሕና ማለት እዩ መወዳእታ ካብኡ ተረፈ ግን እንኳዕ ኤርትራ ተፈጥረት እንኳዕ ተጋዲልኩም ኤርትራ ፈጠርኩም ኢልና ርሑስ መበል 35 ዓመት ሃገርና ሉላውነትና ይግበረልና እሞ ከም ዝበልካዮ ኣብ ቀፃሊ እናተደዋወልና እንታይ ትገብሩ ኣለኹም እንታይ ንግበር ገላ ክንበሃል ኢና ማለት እዩ ሎሚ ዝነበረ መደብ የቐኒልና ኣብዚ ፈፂምና ኣለና መደምደምታ ንዓኻ ክበካ ዕድል ጋዜስ ብዙሕ በብእዋኑ ሕቶታት ክመፅእ ፀኒሑ ክምልስ ፀኒሐ እንዴ እቲ ካልእ ከዓ ንካሊእ መዓልቲ ክኾነልና ከውሕደ ግን ልቦና ድሓትት ግዜ እዩ እቲ ዕድመ ናይ ኩልና እንዳኸደ እዩ ወላ እዞም ንኣሽቱ ትበሃሉ እውን እንድሕር ፀብፂኩም ሞት ዕድሜዎም ቀሊል ኣይክኸውን እዩ ማዕደና እንተዘይመፃኹም ዜሮ ዜሮ ግን መኣዲ ናይ ዘተ እንተተኣንጊዱስ ኩሉ ግዜ ሓሳባት ክመፁ እዮም እቶም ሓሳባት ተፃርዮም ናበይ ገፆም ይኸዱ ብኸመይ ይንፈዩ እንታይ ይውሰዱ እንታይ ይንቀፉ እንታይ ንምሃረሉ ኣብኡ ድበስል ኮይኑ ይስማዓኒ ብዓቕሊ ብትዕግስቲ ብምክብባር ጥራይ ነቶም ሓሳባት ምህብታን ፅቡቅ ኮይኑ ትስማዓኒ ኣነ ዳርጋ እቲ ትርክባት ጠሊኤ ነይረ ክብለኩም ይኽእል እየ ዘረባታት ጥራይ ኮይኑ ናብ ሓንቲ ነገር ሓሳባት ምስ ቀረቡ ናይ ሓደ ሓሳብ ብሉፅ ሓሳብ ምስ ቀረበ ድምስርሖ ኣካል ተዘይልዩ ኣፀጋሚ ኸውን እዩ ናይቲ ካልእ ወሲድካ ንስኻ ከመይ ትምስርሖ ናትካ ወሲዱ እቲ ካልእ ከመይ ምስርሖ ናይ ክልቲኻ ምምስራሕ ከኣኒ የደርቦ ነቲ ትደልዮ ነገር እሞ እያ ደስ ኢላትኒ እያ ብሓቂ ናትኩም መደብ ብፍላይ ትርኢቶታት ንሕቶን ክመፅእ ከሎ ስለዚ ቁሩብ ድፍኡላ እሞ ኣርእስታት እንዳኣንገድካ እንተኸይድና ናብ ሓደ ደረጃ ክንሰግር ንኽእል ኢና ባህለ ከማና ከዓ በብኩርንዑ ስለ ዝህልው ከዓ ንሶም ከዓ ከም ጉሩብ ክመፁ ክእሉ እንዳዓበየ ክኸይድ ይኽእል እዩ ጥራይ ክብል ደልየ ይቐኒየለ ንዓና እውን ኣቐኒልና ክንድዚ ሰዓታት ግዜ ሰዊእካ ሂብካ ምሳና ምምሳይካ ይቐኒልና ኣብ ካልኣይ ክፋል ንራኽበና ቅድሚኡ ግን ንዝቕፅል ጎኒ ጎኒ እታ ካልኣይ ክፋል ሕጂ ፕላን ክንገብርላ እንዲና ጎኒ ጎኒ ግን ቀዳም 13 ሰነ ምስ መንእሰይ ኣኽሊሉ ተኻሊ ብዛዕባ ሕብረተሰብና ንምንቃሕ ዘድሊ ቃልሲ ብዝብል ኣርእስቲ ክመፀና እዩ ዕለት 20 ሰነ ከዓ ኩላትና ብሓባር ኮይና መዓልቲ ስዋኣትና እንዝክረሉን ብዛዕባኡ ንሓሳብ ንወሃበሉ መዓልቲ ክኸውን እዩ ዕለት 11 ወርሒ 7 ከዓ ንገዲም ተጋዳላይ ተኽለ መለኪን ዕድመ ጌርና ኣለና ማለት እዩ ዘን ሰለስተ ቆፅራታት ኣለዋና እታ ካልኣይ ክፋል ናይ ብሪጌደር ጀነራል ተኸስተ ሃይለ ከዓ ኣብ መንጎ ዘን ዘለዋ ዕለታት ጣዓይምና ኣብ ግዜኡ ክንሕብር ኢና ስለዚ ን15 ሰዓት ምሳና
ከምዚልኩም ብምጽናሕኩም ኩላትኩም ዞም ኣብ ገዛ ዘለኹም ክትከታተሉና ደምስኹምን ምስጋና ወሰን የብሉ ኣብ ቀጻሊ ኣብ ቀረባ እዋን ብካልእ ተመሳሳሊ መደብ ክሳብ ንራኸብ መደብና ብወግዒ ኣብዛ ዓጺና ኣለና ድሓን ሕደሩ ብክለይት ይቀኒልና حرنا ديكس نعيلا قدا